እሺ፣ ማርቆስ 1 ካብ ቁጽሪ 14 ክሳብ 15 ከንብብ እሞ ካብኡ ጀሚረ ክቕጽል እየ ማለት እዩ። ድሕሪ ማእሰርቲ ዮሃንስ ከኣ የሱስ ናብ ገሊላ መጸ እሞ እቲ ዘመን ተፈጸመ፣ መንግስቲ ኣምላክ ከኣ ቀረበት፣ ተነስሑ ብወንጌል እውን እመኑ እናበለ ወንጌል መንግስቲ ኣምላኽ ሰበኸ ይብለና። ኣንቶይ ክንጅምር ኮለና እንታይ ኢለኩም? እዚ ቃል እዚ ብዙሕ ነገር ዘጠቓለለ ቃል እዩ። ስቕ ኢልና ከም እንደነገሩ ሓሊፍናዮ ክንከይድ ዘይግባእ ቃል እዩ። ኣብዚ ቃል እዚ ጥራይሲ ብዙሕ ነገር ሒዙ ኣሎ። ስለዚ ነቲ ቃል ከምዚ መካኒክ ፍንጥሕጥሕ ዘብሎ ነዚ ቃል ፍንጥሕጥሕ ኣቢልና ክንሪኦ ይግባኣና ኢለኩም። ስለዚ ነዚ ቃል ክነንብብ ከለና ክንገብሮም ዝግባኣና ነገር እንድሕር ዳ ኣሎ ኮይኑ ንኹለን ቃል ብቓለን እንታይ ማለት ከም ዝኾና ክንሓትት ኣሎና። ኣንቶይ ነጊረኩም ነይረ፣ ደጊመ ክዛረበ የጠቓልሎ ስለ ዝኾንኩ መጀመርታ ክንሓቶ ዝግባኣና ሕቶ እንታይ እዩ? ዮሃንስ ስለምንታይ ተኣሲሩ? ድሕሪ ማእሰርቲ ዮሃንስ እዩ ዝብለና። ስለዚ ዮሃንስ ዝተኣሰረሉ ምኽንያት እንታይ እዩ? መን እዩ ኣሲርዎ ዝብል ሕቶ ክምለስ ኣለዎ። ስቕ ኢልና ከም ንፈልጦ ክንሓልፎ የብልናን። ገሌና ንፈልጦ ኢና፣ ገሌና ድማ ስለ ዘይንፈልጦ ማለት እዩ። ካልኣይ ክንሓቶ ዝግባኣና ሕቶ እንታይ እዩ? የሱስ እቲ ዘመን ተፈጸመ ክብል ከሎ እንታይ ማለት እዩ? ብዛዕባ ኣየናይ ዘመን እዩ ኸ ዝዛረብ ዘሎ ዝብል ሕቶኻ ክምለስ ኣለዎ። ብሳልሳይ ደረጃ ክንሓቶ ዝግባኣና እንታይ እዩ? መንግስቲ ኣምላኽ ከመይ ትመስል? ብመን ትመሓደር? ብዛዕባ መንግስቲ ኣምላኽ ከ እንታይ ኣፍልጦ ኣሎና? መንግስቲ ኣምላኽ ከኣ ቀረበት ክብል ከሎ ሕጂ ናይ መን መንግስቲ እያ ትገዝእ ዘላ? ወይ እውን ናይ መን መንግስቲ ኣብቂዑ እዩ ናይ መን መንግስቲ ዝመጽእ? ምንሳሕ ክብል ከሎ ምንሳሕ እንታይ ማለት እዩ? ከም እንፈልጦ ስቕ ኢልና ክንሓልፍ የብልናን። ብወንጌል እመኑ ክብል ከሎ እንታይ ማለት እዩ? ወንጌል እንታይ ማለት እዩ? ቅዱሳን ኣሕዋተይ፣ ነፍሲ ወከፍ እዘን ሕቶታት ብምልአተን እንድሕር መሊስናየን፣ በቃ፣ ቃል ኣምላኽ፣ እዛ ቃል እዚኣ እንድሕር ብምልአን እንድሕር ነዘን ዝሓተትናየን መሊስናየን፣ ወንጌል በቃ ጽቡቕ ገይሩ ክርድኣና ኢየሱስ ክርስቶስ ጎይታ እዩ። ኣሜን። ስለዚ ዮሃንስ ስለምንታይ ተኣሲሩ? መን ከ ኣሲርዎ? ነዚ ሕቶታት ንምምላስ፣ ብዛዕባ እዚ ሕቶ፣ ነዘን ሕቶታት ክምልሱልና ናብ ዝኽእሉ ምዕራፋት ክንከይድ ኣለና ነዚ ሕቶታት ንምምላስ። ስለዚ ኣብ ማቴዎስ 14 ካብ 3 ክሳብ 4 እንድሕር ከይድና ርኢናዮ፣ ዲርሊ ላቭድ ሓፍተይ ወይ ዮርሳን ጥቕሲ ብምጽሓፍ ተሓባበራኒ፣ ጎይታ ይባርክን፣ ወይ ካልኦት። ኣብ ማቴዎስ 14 ካብ ቁጽሪ 3 ክሳብ 4፣ ማርቆስ 6 ካብ 17 ክሳብ 18፣ ሉቃስ 3 ካብ 19 ክሳብ 20 ዘሎ ክፍሊ በብሓደ ከይድና እንድሕር ኣንቢብናዮ፣ ዮሃንስ ዝተኣስረሉ ምኽንያት ክንረኽቦ ንኽእል ኢና። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ማርቆስ 6 ካብ 17 ክሳብ 18 ከይድና ክነንብብ ኮልና እንታይ ይብለና ሲ? ዮሃንስ ይብለና፣ ንሄሮዶስ ሰበይቲ ሓውኻ ንዓኻ ክትከውን ኣይግባኣካን ኢልዎ ነበረ እሞ፣ ሄሮዶስ ንሄሮድያድ ሰበይቲ ፊልጶስ ሓዉ ኣእትይዋ ነበረ እሞ፣ ብሰዓ ልኢኹ ንዮሃንስ ሒዙ ናብ ቤት ማእሰርቲ ኣሲርዎ ነበረ ይብለና። ማርቆስ ከመይ ኣቐሚጡልና? ሰበይቲ ሓዉ ስለ ዝተመርዐ፣ እታ ሰበይቲ ሓውኻሲ ንዓኻ ሰበይቲ ክትከውን ኣይፍቑድን እዩ ኢልዎ ስለ ዝነበረ፣ በዚ ዘረባ እዚ ንዮሃንስ በቃ ብሰዓ ልኢኹ ዮሃንስ ከም ዝኣሰሮ እዩ ዝነግረና ኣብ ማርቆስ 6 ካብ ቁጽሪ 17 ክሳብ 18። ኣብ ማቴዎስ 14 ካብ 3 ክሳብ 4 ዘሎ ቃል ድማ ክነንብብ ከለና፣ ዮሃንስ ንሄሮዶስ ብዛዕባ እታ ሄሮድያድ ሰበይቲ ፊልጶስ ሓዉ፣ ንሳ ንዓኻ ክትከውን ኣይተፈቐደልካን ኢልዎ ነበረ እሞ፣ ሄሮዶስ ንዮሃንስ ብሰራ። ሕጂ ዮሃንስ ብሰሪ መን ከም ዝተታሕዘ ድማ ማቴዎስ ይነግረና ኣሎ። ብሰሪ ሄሮድያድ እዩ ዮሃንስ ናብ ማእሰርቲ ወሪዱ። ሉቃስ ክገልጸልና ከሎ ድማ ሉቃስ 3 ካብ 19 ክሳብ 20 ድማ እንታይ ይብለና? ንሄሮዶስ በዓል ርባዕ ሽመት ድማ ብዛዕባ ሄሮድያድ ሰበይቲ ፊልጶስ ሓውን ብዛዕባ እቲ ሄሮዶስ ዝገበሮ ዘበሎ ኩሉ ክፉእ ነገር ምስ ገንሖ ይብለና። ኣብዚ ድማ ሉቃስ ቁሩብ ጥልቕ ዝበለ ነገር ይህበና ኣሎ። ኢየሱስ ክርስቶስ ጎይታ እዩ። ዮሃንስ ንሄሮዶስ ገኒሕዎ ከም ዝነበረ ይነግረና ኣሎ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ዮሃንስ ዝተኣስረሉ ምኽንያት እንታይ ምዃኑ ብቐሊሉ ሕጂ ነዘን ጥቕስታት ክነንብብ ከለና ተረዲእና ኣሎ ማለት እዩ። ኣሜን። ስለዚ ዮሃንስ ዝተኣስረሉ ቀንዲ ምኽንያት እንታይ እዩ? ንሄሮዶስ ሰበይቲ ሓውኻ ሰበይትኻ ክትከውን ኣይግብኣካን ኢሉ ስለ ዝገንሆ እዩ። ኣሜን ዶ ቅዱሳን? ኣለኹም ዶ ምሳይ? ኣሳሪኡ ድማ ባዕሉ ሄሮዶስ ንሰበይቱ ሓዉ፣ ሕጂ ኸዓ ሰበይቱ ዘላ ሄሮድያት ከሐጉስ ኢሉ ዝገበሮ ነገር እዩ። ነታ ዘይትግብኦ ሰበይቲ ተመሪዑ ንዓኣ ከሐጉስ ክብል እዩ ንዮሃንስ ነቲ ነቢይ ናይ ኣምላኽ ዝኣሰሮ ማለት። ስለዚ ድሕሪ ማእሰርቲ ዮሃንስ ክብለና ከሎ ስቕ ኢልና ክንሓልፎ የብልና። ዮሃንስ ስለምንታይ ተኣሲሩ፣ መን ኣሲርዎ ኢልናስ ከም ናይ መጽሓፍ ቅዱስ ኣጽናዕቲ ክነንብቦ ክንክእል ኣለና። ኣሜን። ቀዳማይ ሰበይቲ ሓውኻ ክተእትዋ ዝፍቀደልካ፣ ቅዱሳን ክትፈልጥዎ፣ ስቕ ኢሉ ይኮነን ዮሃንስ፣ ስቕ ኢሉ ይኮነን ከምኡ ገኒሕዎ። ኣብዚ ሓደ ኣገዳሲ ከይተዘራረብናሉ ክንሓልፍ ዘይግባእ ነጥቢ ኣሎ ቅዱሳነይ። ንሱ ኸዓ እንታይ እዩ? ስለምንታይ እዩ ዮሃንስ ንሄሮዳያድ ከም ሰበይቱ ክወስዳ ከም ዘይግባእ ንሄሮዶስ ብዛዕባ እዚ ዝገንሖ? ስለምንታይ ሰበይትኻ ጌርካ ክትወስዳስ ኣይግብኣካን እዩ ኢልዎ? እዚ ኸማን ክንፈልጦ ዝግብኣና ሓደ ነገር ኣሎ ቅዱሳን። ቀዳማይ ሰበይቲ ሓውኻ ክተእቱ ዝፍቀደልካ ሓውኻ ሓድጊ ከይሓደገ ምስ ዝኸይድ ጥራሕ እዩ። ኣይኮነን ዲ? መጽሓፍ ቅዱስ ከምኡ እዩ ዝምህረና። ኣይኮነን ዲ ቅዱሳነይ? ከምኡ ዲ ኣይኮነን ቅዱሳን ኣሕዋተይ? ዮሃንስ ንሄሮድያድ ስለ ዝጸልኣ ኣይኮነን ክትምርዓዋስ ኣይግብኣካን ዝበሎ። ከምኡ ኣይኮነን። ጽልኢ ስለ ዘለዎ ኣይኮነን። ግን ኣብ መጽሓፍ ቅዱስና ሓደ ሰብ በቃ ንሰይቲ ሓዉ ከእቱ ዝፈቅድ ኣብ ሓደ ነጥቢ ጥራይ እዩ። ንሱ ኸ እንታይ እዩ? ሓዉ ሓድጊ ከይሓደገ ምስ ዝኸይድ ጥራይ እዩ። ሄሮድያድ ግና ካብ ፊልጶስ ሓዊ ሄሮዶስ ጓል ወሊዳ ነይራ። ቅዱሳን ኣሕዋተይ፣ ንሱ ጥራይ ዘይኮነስ ሄሮድያድ ምስ ሄሮዶስ ተመሳጢራ ንፊልጶስ ጠንጢና ብህይወቱ ከሎ ምስ ሓዉ ሄሮዶስ ክትነብር ጀሚራ። ቅዱሳን ኣሕዋተይ፣ ስለዚ ኸዓ ዮሃንስ መጥምቕ ንሄሮዶስ ከም ቃል ኣምላኽ ገይሩ ዝገንሖ ዘሎ። እዚ ድማ ነታ ጠላም ዝኾነት ሄሮድያድ ዘየሐጎሳ፣ ካብ ክቱር ጽልኢ ተበጊሳ ኸዓ ንዮሃንስ ክሳብ ምስያፍ ዝኸደት ማለት እዩ። ቅዱሳን ኣሕዋተይ፣ ስለዚ ዮሃንስ ካብ መሬት ተላዒሉ ይኮነን ንሄሮዶስ ገኒሕዎ። ካልእ ድማ ሄሮድያድ ድማ ፐርሰናል ጽልኢ ስለ ዝነበራ እያ ንዮሃንስ ከም ዝእሰር ገይራ ከም ዘሰየፈቶ ማለት እዩ። ብዛዕባ እዚ ሰይቲ ሓውኻ ምምርዓው ኣብ መጽሓፍ ቅዱስ ብጣዕሚ ፍንፉን ነገር እዩ። እግዚኣብሄር ዝጸልኦ ነገር እዩ። ኣብ ዘለዋውያን 18:16፣ ኣብ ዘለዋውያን 20:21 ከምዚ ዝብል ቃል ኣሎ፣ "ሕፍረት ሰበይቲ ሓውኻ ኣይትቕላዕ፣ ሕፍረት ሓውኻ እዩ" ይብል። ቅዱሳን ኣሕዋተይ፣ እዚ ዝኸውን መዓስ እዩ? ሓውኻ ከሎስ ምስ ሰይቲ ሓውኻ ክትድቅስ ኮለኻ ማለት እዩ። ሄሮዶስ ምስ ሰይቲ ሓዉ ዝድቅስ ዘሎ ፊልጶስ ብህይወቱ ከሎ እዩ። ተመሳጢሮም እዮም ካ ንዑ ሓዲጋ ናብኡ ከም ትመጽእ ዝገበሩ። ቅዱሳን ኣሕዋተይ፣ እዚ ድማ መጽሓፍ ቅዱስ ዝጸልኦ ዘይድግፎ ነገር እዩ። ኣብ ዘለዋውያን 20:21 እንታይ ይብል ሲ? "ሰብ ከኣ ሰበይቲ ሓዉ እንተእተወ እዚ ርኽሰት" ይብሎ። ሕጂ ዮሃንስ ስቕ ኢሉ ከም ዘይገንሖ ከርእየኩም ስለ ዝደለኹ እየ። ርኽሰት ምዃኑ ስለ ዝተረድአ እዩ። "ሕፍረት ሓዉ ቀልዐ ሓድጊ ዘይብሎም ይኹኑ" ዝብል ቃል ስለ ዘሎ፣ ዘለዋውያን 20:21 ከምኡ እዩ ዝብለና። ስለዚ ዮሃንስ ሕጊ ኣምላኽ ኣየፍቅደልካን እዩ ኢልዎ እምበር ካልእ ኣይበሎን። እዚ ብምባሉ ኸዓ ዮሃንስ ብሄሮዶስ ተኣሲሩ። ስለዚ ድሕሪ ማእሰርቲ ዮሃንስ ክብለና ከሎ እቲ ዮሃንስ ዝተኣስረሉ ቀንዲ ምኽንያት ክንፈልጦ ኣገዳሲ እዩ። ቅዱሳን ኣሕዋተይ፣ ስቕ ኢልና ክንሓልፎ የብልናን። ኣሜን። እቲ ካልኣይ ድማ እንታይ እዩ? ኢየሱስ "እቲ ዘመን ተፈጸመ" ክብል ከሎ እንታይ ማለት እዩ? ብዛዕባ ኣየናይ ዘመን እዩ ዝዛረብ ኢልና ድማ ከም መጽሓፍ ቅዱስ እነጽንዕ ሰባት ነዚ ሕቶ ሓቲትና ክንምልስ ክንክእል ኣለና። ኣሜን። ኢየሱስ ክርስቶስ ጎይታ እዩ። የሱስ እቲ ዘመን ተፈጸመ ክብል ከሎ እቲ ኣቦ ኣብ ዘፍጥረት 3:15 ንደቂ ሰባት ዝኣተዎ ኪዳን ተፈጺሙ እዩ ዝብለና ዘሎ። ኢየሱስ ክርስቶስ እንታይ ኢሉ? ካብዛ ሰበይቲ ዝውለድ ንሱ ርእስኻ ክጭፍልቐካ እዩ ኢልዎ ንዳቢሎስ። ሕጂ እንታይ እዩ ዝብል ዘሎ ኢየሱስ ክርስቶስ? ዳቢሎስ ርእሱ ዝጭፍለቐሉ ሰዓት መጺኡ እዩ ዝብል ዘሎ። እቲ ኣቦ ዘተስፎ ቃል ተፈጺሙ እዩ ዝብል ዘሎ። እግዚኣብሔር ይመስገን። እቲ ዘመን ተፈጺሙ ክብል ከሎ ኣቦ ድሕሪ ውድቀት ሰብ ዝሃቦ ተስፋ ተፈጺሙ እዩ ዝብለና ዘሎ። ኣሜን። እዚ ከሐጉሰና ይግባእ እዩ። እግዚኣብሔር ይመስገን። እቲ መጀመርታ ብኣቦ ዝተነግረ ትንቢት፣ ድሒሩውን ብነቢያት ዝተነግረ ትንቢት ተፈጻምነት ረኺቡ እዩ ዝብለና ዘሎ። ፕሬዝ ጋድ፣ ሃሌሉያ። እንታይ ኢሉ ኣብ ሚልክያስ 3:1 ሲ፣ "እንሆ ኣነ ልኡኸይ ይልእኽ ኣለኹ፣ ንሱ ቀቅድሚ መንገዲ ክጸርግ እዩ፣ ብኡ ብኡ ኸኣ እቲ እትደልይዎ ጎይታ ናብ መቕደስ ክመጽእ እዩ፣ እቲ እትናፍቕዎ ናይ መልኣክ ቃል ኪዳን እንሆ ይመጽእ ኣሎ" ይብል ጎይታ ሰራዊት። ኣሜን። እዚ ተስፋ እዩ ተፈጺሙ፣ እግዚኣብሔር ይመስገን። እዚ ብነቢያት፣ ብዝተፈላለዩ ነቢያት ብዛዕባ ምምጻእ ናይ ኢየሱስ ክርስቶስ፣ ብዛዕባ እቲ ነቲ ተስፋ ዝፍጽም ኢየሱስ ክርስቶስ ምምጽኡ ዘተንበዩ፣ ሎሚ ግን ትንቢት ምዃን ተሪፉ ዝተፈጸመ ትንቢት ኮይኑ እዩ ዝብሎም ዘሎ። ፕሬዝ ጋድ። ኣሜን። ሃሌሉያ። እትደልይዎ ጎይታ ናብ መቕደሱ ክመጽእ እዩ ተባሂሉ ዝነበረ እንሆ መጺኡ እዩ ዝብል ዘሎ ኢየሱስ ክርስቶስ። ሃሌሉያ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድርን ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ኣውሓዞ ይብል ኤፌሶን። ምልኣት ዘመን ምስ መጸ ግና ይብል ብዛዕባ ኢየሱስ ክርስቶስ ክዛረብ ከሎ፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ብለና። ኢየሱስ ክርስቶስ ጎይታ እዩ። ኤፌሶን 1:8፣ ካብ 8 ክሳብ 10፣ ገላትያ 4:4። እንታይ ኢሉ? ብጊዜኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነፍሱ በጃ ሃበ ይብል። እዚ ተስፋታት እዩ ተፈጺሙ ዝብለና ዘሎ የሱስ ክርስቶስ። እዚ ዘመን ተፈጺሙ ክብለና ከሎሲ እቲ ብነቢያት እናተደጋገመ፣ ዘመርቲ ብመዝሙር ዝጸሓፍዎ፣ እቲ ብዛዕባይ ኩሉ ዝተጻሕፈ ክመጽእ ምዃነይ ዝተነግረ ብምሉኡ ተፈጻምነት ረኺቡ እዩ ዝብለና ዘሎ። ኤሜን ዶ ቅዱሳን? የሱስ ብዛዕባ ዘመን ክዛረብ ከሎ እምበኣር ብዛዕባ ተስፋ ኣምላኽ እዩ ዝዛረብ ዘሎ። የሱስ እቲ ናይ ምጽብባይ ዘመን ኣብቂዑሲ፣ እቲ ትናፍቕዎን ትደልይዎን ዝነበርኩም ጎይታ፣ እቲ ተስፋ ኣምላኽ ተፈጻሚነት ረኺቡሎ እዩ ዝብለና ዘሎ ሎሚ። ኣሜን። ኣይገርመኩምን? የሱስ ኣብ ሓደ እዋን ንደቀ መዛሙርቱ እንታይ ኢልዎም ሲ፣ "እዚ ንስኻትኩም እትርእይዎ ሲ ብዙሓት ክርእይዎ ይናፍቑን ይብህጉን ይጸባበዩን ነይሮም፣ ግን ኣይረኣይዎን" ኢሉ። ቅዱሳን ኣሕዋተይ፣ ቅዱሳን፣ እቲ ዘመን ተፈጺሙ ክብል ከሎ እቲ ናይ ምጽባይ ዘመን፣ ነቲ መሲሕ ናይ ምጽባይ ዘመን ኣብቂዑ እዩ ዝብል ዘሎ። እግዚኣብሔር ይመስገን። እቲ መሲሕ ተገሊጹ እዩ ዝብል ዘሎ። ክብሪ ንጎይታ ይኹን። What a wonderful message! ክሳብ ክንደይ ደስ ዝብል መልእኽቲ ናይ የሱስ ክርስቶስ። እቲ ዘመን ተፈጸመ ክብለና ከሎ ስቕ ኢሉ ኣይኮነን። እቲ ናይ ምጽብባይ ዘመን ኣብቂዑ እዩ ዝብል ዘሎ። ቶባ ምጽባይ ኢሉ። እግዚኣብሔር ይመስገን። እነሆ መጺአ ኣለኹ ይብለና ኣሎ የሱስ ክርስቶስ። ኤሜን። ሃሌሉያ። መንግስቲ ኣምላኽ ከመይ ትመስል? ብመን ትመሓደር? ብዛዕባ መንግስቲ ኣምላኽ ከ እንታይ ኣፍልጦ ኣለና? መንግስቲ ኣምላኽ ከ ቀረበት ክብል ከሎ ሕጂ ናይ መን መንግስቲ እያ ትገዝእ ዘላ? ወይ እውን ናይ መን መንግስቲ ኣብቂዑ እዩ መንግስቲ ኣምላኽ ትመጽእ ዝብል ሕቶ እውን ክንምልስ ይግብኣና እዩ። እታ መንግስቲ ኣምላኽ ከመይ ከም እትመስል ንኽንፈልጥ ኣብ ራእይ ዮሃንስ ከምቲ እዮባ ዝበለና ኣብ ራእይ ዮሃንስ 21 ካብ ቁጽሪ 1 ክሳብ 4 ክነንብብ ኮለና ጽቡቅ ገይሩ ገልጸልና እዩ። እግዚኣብሔር ሽሙ ይባረክ። እንታይ ይብለና ሲ? እቲ ቀዳማይ ሰማይን እቲ ቀዳማይ ምድርን ሓሊፎም፣ ባሕሪ እውን ደጊምሲ የልቦን እሞ፣ ሓድሽ ሰማይን ሓድሽ ምድርን ረኤኹ። እታ ቅድስቲ ከተማ፣ እታ ሓዳስ የሩሳሌም፣ ንመርዓዊያ ኢላ ከም እተሰለመት መርዓት ተዳልያ፣ ካብ ሰማይ ካብ ኣምላኽ ክትወርድ ከላ ረኣኹ። ካብቲ ዙፋኑን ኣው ዝበለ ድምፂ፣ እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ፣ ንሳቶም ካ ህዝቡ ክኾኑ እዮም። ኣምላኽ እውን ባዕሉ ምሳታቶም ኣምላኾም ክኸውን እዩ። ኣምላኽ ከዓ ንብዘሎ ንብዓት ካብ ዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ ድሕር ደጊም ሞት ኣይክኸውንን እዩ። ድሕር ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውን ክብል ከሎ ሰማዕኽዎ ኢሉ። ስለዚ እታ መንግስቲ ኣምላኽ ሞት ዘይስልጥነላ፣ ሓዘን ወይ ጫውጫው ወይ ጻዕሪ ዘይብላ፣ ምስ ኣምላኽና ንዘለኣለም እንነብረላ እያ። ኣሜን። እታ መንግስቲ ኣምላኽ እዚኣ እያ። ኢየሱስ ክርስቶስ ጎይታ እዩ። ኣሜን። ኣብ ብሉይ ኪዳን ኩሉ ግዜ እግዚኣብሔር ክንሪኦ ከለና ንጉስ እስራኤል ከም ዝኾነ ኢና ተማሂርና። ኣሜን። ኣብ ብሉይ ኪዳን ከከይድና ክነንብብ ከለና እግዚኣብሔር ባዕሉ ንጉስ እስራኤል ከም ዝኾነ ኢና ተማሂርና። ንኣብነት ኣብ ቀዳማይ ሳሙኤል ምዕራፍ 8 ቁጽሪ 7 እንታይ ይብለና? እግዚኣብሔር ድማ ንሳሙኤል በሎ፣ ኣነ ከይነግሶም ንዓይ እዮም ዝነዓቑ እምበር ንዓኻ ኣይኮኑን ዝነዓቑ እሞ እዞም ህዝቢ ብዝበሉኻ ኩሉ ቃሎም ስማዕ ኢልዎ። ንጉስ ኣንግሰልና ምስ በልዎ፣ እግዚኣብሔር ንጉሶም ክነሱ፣ እግዚኣብሔር ነጊስዎም ክነሱሲ ካብ እግዚኣብሔር ዝነግሰናሲ ሳኦል ይንገሰና ኢሎም፣ በቃ እቶም ህዝቢ እስራኤል ጠሊቦም ማለት እዩ። እና እግዚኣብሔር ኩሉ ግዜ ንጉስ ናይ እስራኤል እዩ ነይሩ። ኣብ መዝሙር ዳዊት 10:16 እውን እግዚኣብሔር ንዘለኣለም ንጉስ እዩ ይብል። እግዚኣብሔር ሽሙ ይባረኽ። ኣሜን። እግዚኣብሔር ኣምላኽና ኩሉ ግዜ ንጉስ እዩ። ኣሕዛብ ኣብ ምድሪ ጸኒቶም እዮም ይብል ዳዊት ክጽሕፍ ከሎ። ዋላ ኣብ መዝሙር 24 ካብ 7 ክሳብ 10 ድማ ኣቱም ደጌታት ርእስኻትኩም ኣልዕሉ፣ ናይ ዘለኣለም ደጌታት ልዕል በሉ፣ እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ መን እዩ? እቲ ብርቱዕን ሓያልን እግዚኣብሔር፣ ኣብ ውግእ ብርቱዕ እግዚኣብሔር። ኣቱም ደጌታት ርእስኻትኩም ኣልዕሉ፣ ወ ናይ ዘለኣለም ደጌታት ልዕል በሉ፣ እቲ ንጉስ ክብሪ እውን ክኣቱ እዩ። እዚ ንጉስ ክብሪ እዚ መን እዩ? ጎይታ ሰራዊት፣ እቲ ንጉስ ክብሪ ንሱ ኢሉ። ኣሜን። እግዚኣብሔር ሽሙ ይባረኽ። እግዚኣብሔር ንጉስና ዝኾነሉ፣ የሱስ ንዘለኣለም ዝነግሰሉ እያ እታ መንግስቲ ኣምላኽ። ሃሌሉያ። እግዚኣብሔር ኣብ ልዕሊ ማይ ኣይሂ ተቐመጠ፣ እረ እግዚኣብሔር ንዘለኣለም ንጉስ ክቕመጥ እዩ ይብል መዝሙር 29:10። ሃሌሉያ። መዝሙር 44 ቁጽሪ 4 እንታይ ይብል ሲ? "ዎ ኣምላኽ ንስኻ ንጉሰይ ኢኻ፣ ምድሓን ያዕቆብ ኣዝዝ" ኢሉ። ዳዊት ንግስና ናይ እግዚኣብሔር ዝተረድኦ ሰብ ስለ ዝኾነ ብዙሕ ብዛዕባ እግዚኣብሔር ናይ ንግስና እግዚኣብሔር ይዛረብ እዩ። መዝሙር 89:18 እንታይ ይብል ሲ? "ዋልታና ናይ እግዚኣብሔር እዩ እሞ ንጉስና ናይቲ ናይ እስራኤል ቅዱስ እዩ" ይብል። እግዚኣብሔር ይመስገን። ኣብ ትንቢት 43:15 እውን እንታይ ይብል ሲ? "እግዚኣብሔር እቲ ቅዱስኩም ፈጣሪ እስራኤል እቲ ንጉስኩም ኣነ" ይብል። ኣሜን። ንጉስና ባዕሉ ዝኾነሉ እያ እታ መንግስቲ ኣምላኽ። ሃሌሉያ። ማንም ዘይነግሰሉ እግዚኣብሔር ባዕሉ ዝነግሰላ። ሃሌሉያ። መዝሙር 95:3 ከምኡ ብል፣ "እግዚኣብሔር ዓብዩ ኣምላኽ እዩ፣ ኣብ ልዕሊ ኩሎም ኣማልኽቲ ድማ ዓብዩ ንጉስ እዩ እሞ" ይብለና። ሃሌሉያ። ኣብ ትንቢት ኢሳያስ 44 ቁጽሪ 6 እውን ከምኡ ይብለና፣ "እግዚኣብሔር ንጉስ እስራኤልን ተበጃዊኡን እግዚኣብሔር ጎይታ ሰራዊት ከምዚ ይብል፣ ቀዳማይን ዳሕራይን ኣነ እየ፣ ብጀካይ ኣምላኽ የልቦን" ይብል። እዚ ኣምላኽ እዚ ዝነግሰሉ እያ እታ መንግስቲ ኣምላኽ። እዘን ኩለን ክነንበባ ዝጸናሕና ጥቕስታት ንእግዚኣብሔር ኣምላኽና ናይ ህዝቡ ንጉስ ከም ዝኾነ ዝገልጻ እየን። ኢየሱስ ክርስቶስ ድማ እቲ በቦ ዝተሓረየ ንጉስ ከም ዝኾነ ይነግረና። ኣብ መዝሙር 2:6፣ ኢሳያስ 9:6 ክሳብ 7፣ ትንቢት ኢሳያስ 11 ካብ ቁጽሪ 1 ክሳብ 5 ከድና ክነንብብ ከለና፣ ናይ ኢየሱስ ንግስነት ክዛረብ ከሎ ንርኢ ማለት እዩ። እግዚኣብሔር ሽሙ ይባረክ። ኣሜን። እሰን ጥቕስታት ከድኩም ኣንብብዎን ግዜ ንምቕጣብ ማለት እዩ። መዝሙር 2:6፣ ኢሳያስ 9 ካብ ቁጽሪ 6 ክሳብ 7፣ ትንቢት ኢሳያስ ካብ 11 ካብ 1 ክሳብ 5። ጎይታ ይባረኩም። ምስ ናይ የሱስ ምውላድ ቅዱሳን ኣሕዋተይ፣ ምስ ናይ የሱስ ምውላድ መንግስቲ ኣምላኽ ሴራ ናብ ታሪክ ደቂ ሰባት ብሓይሊ ንምድሓን ምስ ሓድሽ ኪዳን ኣትያ ኣላ። ኣሜን። መንግስቲ ኣምላኽ ምስ ናይ የሱስ ክርስቶስ ምውላድ እያ ተገሊጻ። ኣሜን። ኢየሱስ ክርስቶስ ጎይታ እዩ። መንግስቲ ኣምላኽ ምስ ናይ ምውላድ የሱስ ክርስቶስ፣ እቲ ሕፃን ተወሊዱልና ወዲ ተዋሂቡና እዩ፣ እቲ ግዝኣት ከዓ መንኩብ እዩ፣ ስሙ እውን ግሩም መካር ብርቱዕ ኣምላኽ ኣቦ ዘለዓለም መስፍን ሰላም ክስመ እዩ። ብፍርድን ብጽድቅን ካብ ሕጂ ክሳብ ዘለዓለም ምእንቲ ከጽንዓን ከቑማንሲ ኣብ ዙፋን ዳዊትን ኣብ መንግስቲ ዕቤቱን ግዝኣቱን ሰላሙን መወዳእታ የብሉን ይብለና። ቅንኣት እግዚኣብሔር ጎይታ ሰራዊት ነዚ ክገብር ይብለና። ኣሜን። ስለዚ ምስ ሙላድ ናይ ክርስቶስ መንግስቲ ኣምላኽ ተገሊጸ ኣብ ምድሪ። እግዚኣብሔር ይመስገን። ኣብ ትንቢት ኤርምያስ 31:31 ክሳብ 34 እንታይ ይብልሲ? "እነሆ ምስ ቤት እስራኤል ምስ ቤት ይሁዳን ሓድሽ ኪዳን ዝኣትወለን መዓልትታት ክመጻየን" ይብል እግዚኣብሔር። "ከምቲ ኣብ ሃገረ ምስሪ ብኢዶም ሒዘ ከውፅኦም ከለኹ ምስ ኣቦታቶም ዝኣተኽዎ ኪዳን ኣይኮነን። ኣነ ጎይትኦም ክነእሰይሲ ንሳቶም ነቲ ኪዳን ኣፍረስዎ" ይብል እግዚኣብሔር። ድሕሪ ዘን መዓልትታት እዚኣተን፣ ኤኖት መዓልትታተን፣ ድሕሪ የሱስ ምግላጹ፣ እግዚኣብሔር ይመስገን፣ ምስ ቤት እስራኤል ዝኣተዎ ኪዳን እዚ ደኣ እዩ። "ሕገይ ኣብ ውሽጦም ከንብር፣ ኣብ ልቦም ካ ክጽሕፎም፣ ኣነ ኣምላኾም ክኸውን እየ፣ ንሳቶም ድማ ህዝበይ ክኾኑ እዮም" ይብል እግዚኣብሔር። "ኣነ ኣበሶም ይቕረ ክብለሎም፣ ሓጢኣቶም ድማ ድሕሪ እዚ ኣይክዝክሮን እየ እሞ፣ ካብ ንእሽቶኦም ክሳብ ኣብዮም ኩላቶም ክፈልጡን እዮም። ስለዚ ነፍሲ ወከፎም ንብጻዩ፣ ነፍሲ ወከፉ ንሓዉ ንእግዚኣብሔር ፍለጦ ኢሉ እውን ድሕሪ እዚ ንሓድሕዶም ኣይክመሃርን እዮም" ይብል። እግዚኣብሔር ሽሙ ይባረክ። ኣሜን። ኣብ ተመሳሳሊ ጥቕሲ፣ ትንቢት ሕዝቅኤል 36 ካብ 27 ክሳብ 36 ኣሎ። ንዑ በዓልኹም ኣንብቦ። ጎይታ ይባርኩም። ዮሃንስ መንግስቲ ኣምላኽ ከም ዝቐረበ ሰቢኹ እዩ። ዮሃንስ መንግስቲ ኣምላኽ ከም ዝቐረበት እዩ ሰቢኹ። እግዚኣብሔር ይመስገን። ኣብ ማቴዎስ 3:2፣ ኣብ ማርቆስ 1:15 ክነንብብ ከለና እዩ። የሱስ እውን ብግልጺ ብዛዕባ መንግስቲ ኣምላኽ ሰቢኹ፣ ክሰብክ ከሎ ኢና ንሪኦ። ኣብ ማቴዎስ 4:17፣ ኣብ ቁጽሪ 23፣ ኣብ ማቴዎስ 17፣ ኣብ ማቴዎስ 12:28፣ ሉቃስ 19፣ ሉቃስ 11:20፣ ሉቃስ 17:20፣ ሉቃስ 17:21፣ ካብ 31 ክሳብ 32 ከድና እንተሪእና፣ የሱስ ክርስቶስ ብዛዕባ መንግስቲ ኣምላኽ ኣጺዕቑ ይሰብኽ ነይሩ። እግዚኣብሔር ይመስገን። ስለዚ መንግስቲ ኣምላኽ ኣብ መንጎና ተገሊጻ ኣላ። መንግስቲ ኣምላኽ መጻኢት እውን እያ። ኣሜን። መንግስቲ ኣምላኽ ሕጂ ኣባና ተገሊጻ ኣላ፣ ተወሊዳ ኣላ። እግዚኣብሔር ይመስገን። መጻኢት እውን እያ። ፊውቸር እውን መንግስቲ ኣምላኽ እታ ሓዳሽ ኢየሩሳሌም እውን ክትመጽእ እያ። እግዚኣብሔር ይመስገን። ሕጂ ግን እታ መንግስቲ ኣምላኽ፣ መንግስቲ እግዚኣብሔር ተስፋሕፊሓ እያ ዘላ። እግዚኣብሔር ይመስገን። ኣሜን። ብዛዕባ መንግስቲ ኣምላኽ እንታይ ኣፍልጦ ኣለና ቅዱሳን ኣሕዋተይ? እንታይ ብል ኣብ ሮሜ 14 ካብ 16 ክሳብ 17 ሲ፣ መንግስቲ ኣምላኽ ሲ ብመንፈስ ቅዱስ ጽድቅን ሰላምን ሓጎስን እያ እምበር ብልዕን መስተን ኣይኮነትን እሞ ነቲ ሰናይኩም ኣይተጽርፍዎ ብል። ኣሜን። መንግስቲ ኣምላኽ ሲ ብመንፈስ ቅዱስን ጽድቅን ሰላምን ሓጎስን እያ እምበር ብልዕን መስተን ኣይኮነትን፣ ነቲ ሰናይኩም ኣይተጽርፍዎ ብለና። እግዚኣብሔር ሽሙ ብሩኽ ይኹን። ስለዚ መንግስቲ ኣምላኽ ነዚ ትመስል ማለት እዩ። መንግስቲ ኣምላኽ ቀረበት ክብል ከሎ ሕጂ ናይ መን መንግስቲ እያ ትገዝእ ዘላ ወይ እውን ናይ መን መንግስቲ ኣብቂዑ መንግስቲ ኣምላኽ ትመጽእ ንዝብል ሕቶ ድማ እግዚኣብሔር ሽሙ ይባረክ። መንግስቲ ኣምላኽ ቀረበት ክብለና ከሎ ናይዚ ሕጂ ዝገዝእ ዘሎ ስርዓት ዘብቅዓሉ ግዜ በጺሑ ማለት እዩ። እግዚኣብሔር ይመስገን። ሰይጣን ዝስልጥነሉ ዝነበረ ግዜ ኣብቂዑ ማለት እዩ። እግዚኣብሔር ሽሙ ይባረክ። እዚ ሕጂ ዝገዝእ ዘሎ ስልጣን ተሳዒሩ እታ ዘለዓለማዊ ዝኾነ ዘይትሰዓር ንዘለዓለም እትነብር ግዝኣት ትመጽእ ኣላ ማለት እዩ። እግዚኣብሔር ይመስገን። ኣሜን። መንግስቲ ጸልማት ንሓዋሩ ዝሰዓረሉ ግዜ መጺኡ ዝብለና ዘሎ ሽሙ ብሩኽ ይኹን። ሎሚ ኣብዚኣ ናይ ሕጂ ዝዛረበላ ነጥቢ ብደንቢ ከተኩር ደልየ ዘለኹ። እግዚኣብሔር ሽሙ ይባረክ። ኣንቶ ዮርሳን ሓፍተይ ገሊጻቶላ፣ ኣነ ያው ኣጸቢቐ ክደግመልኩም እየ ማለት እዩ። ምንሳሕ ወይ ንስሓ ማለት እንታይ ማለት እዩ? ቅዱሳን ኣሕዋተይ፣ ምንሳሕ ጽቡቅ ጌርና ክንፈልጥ ኣለና። እስኪ ትሰምዑኒ ዘለኹም፣ እስኪ ንምልክት ሓደ ሓደ ጸሓፉለይ። ኩላኻትኩም ትሰምዑኒ ዘለኹም፣ ምንሳሕ ሎም መዓልቲ ጽቡቅ ጌራ ክትርድኣና እያ። ኢየሱስ ክርስቶስ ጎይታ እዩ። ምንሳሕ ማለት እንታይ ማለት ምዃኑ ክንዘራረብ ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ጎይታ ይባረኩም ቶም ዝጸሓፍኩምለይ። ንስሓ ማለት ሓሳብካ ምልዋጥ ማለት እዩ። ኣሜን ዶ ቅዱሳን ኣሕዋተይ? ንስሓ ማለት ሓሳብካ ምልዋጥ ማለት እዩ። ምንሳሕ ማለት ድማ በቲ ዝተለወጠ ሓሳብ እትገብሮ እትወስዶ ስጉምቲ ማለት እዩ። ቀስ ኢለ ክነግረኩም እየ። ንስሓ ማለት ሓሳብካ ምልዋጥ ማለት እዩ። ምንሳሕ ማለት ድማ በቲ ዝተለወጠ ሓሳብ እትገብሮ ወይ እውን እትወስዶ ስጉምቲ ማለት እዩ። ኤሜን። ተረዲእኩም ዶ? ክደግመልኩም። ንስሓ ማለት ሓሳብካ ምልዋጥ ማለት እዩ። ምንሳሕ ማለት ድማ በቲ ዝተለወጠ ሓሳብ እትገብሮ እትወስዶ ስጉምቲ ማለት እዩ። ጎይታ ይባረኩም። እቲ ሓቀኛ ምንሳሕ ቅዱሳነይ፣ እቲ ሓቀኛ ምንሳሕ ንግብርና ይልውጦ እዩ። ብሓቂ ምንሳሕኩም ትፈልጡ፣ ብሓቂ ምንሳሐይ ዝፈልጦ ግብረይ ምስ ዝልወጥ እዩ። ኣክሽን ናተይ ምስ ዝልወጥ እዩ። ኢየሱስ ክርስቶስ ጎይታ እዩ። እንታይ ኢልዎም ዮሃንስ? ኩሎም ናብኡ ዝመፁ እናተነስሑ ብማይ ዝጥመቑ ዝነበሩ ዮሃንስ እንታይ ኢልዎም? ኣብ ሉቃስ 3፣ ነዚኣ ኩልኹም ጸሓፍዋ ተደሊኹም። ሉቃስ 3 ካብ 8 ክሳብ 14 ትፈልጥዎ ጥቕሲ እንድዩ። እንታይ ክብል ደልየ? እቲ ሓቀኛ ምንሳሕሲ ንግብርና ልውጦ እዩ። እምበኣር እስከ ኢልዎም፣ ንንስሓ ዝበቅዕ ፍረ ግበሩ ኢልዎም። ቅዱሳን ኣሕዋተይ፣ እቲ ንንስሓ ዝበቅዕ ፍረ ግበሩ ማለት በቲ ሕጂ ኣይንገብርን ኢና። ምንሳሕ ማለት ነቲ ዝገበርካዮ ምዝራብ ማለት እዩ። እና ደጊመ ኣይገብሮን ኢኻ ትብል ዘለኻ። ስለዚ ንንስሓ ዝበቅዕ ፍረ ግበሩ ማለት እንታይ ማለት እዩ? በቃ በቲ ዝተለወጥካዮ ምልዋጥ ጌርካ ኣካይዳኻ፣ ግብርኻ ኩሉ ለውጥ ማለት እዩ። ኢየሱስ ክርስቶስ ጎይታ እዩ። ዮሃንስ እንታይ ኢልዎም? መጥምቕ ዮሃንስ፣ እምበኣር ንንስሓ ዝበቅዕ ፍረ ግበሩ፣ ካብዘን ኣእማን እዚኤን ነብርሃም ውሉድ ከተንስኣሉ ንኣምላክ ከም ዝከኣሎ እብለኩም ኣለኹ እሞ ኢሉ። ብርእስኹም ኣብርሃም ኣቦ ኣሎና ብምባል ኣይትጀምሩ። ካብ ሕጂ ኸኣ ኢሉ፣ ስምዑ ቅዱሳነይ፣ ማሕፀ ኣብቲ ሱር ኣእዋም ተነቢሩ ኣሎ። ስለዚ ጽቡቕ ፍረ ዘየፍሪ ዘበለ ኩሉ ኦም ይቑረጽ፣ ናብ ሓዊ ኸኣ ይድርበይ እዩ። እቶም ህዝቢ ድማ፣ ከምዚ ኢና ክንብል ዘለና፣ እቶም ህዝቢ ድማ እንታይ እሞ ንግበር ኢሎም ሓተትዎ። ንሱ ኸኣ ክልተ ቀሚሽ ዘለዎ ነቲ ዘይብሉ ይምቀሎ፣ ቀለብ ዘለዎ ድማ ከምኡ ይግበር ኢሉ መለሰሎም። ተገውቲ ድማ ክጥመቑ መጺኦም፣ መምህር እንታይ ንግበር በልዎ። ንሱ ኸኣ ካብቲ እተኣዘዘልኩም ሓለፋ ኣይትውሰዱ በልዎም። ዓቀይቲ ንሕና ኸ እንታይ ንግበር በልዎም። ንሳቶም ከኣ ንሓደ እኳ ኣይትግፍኡ፣ ብሓስወትን ኣይትኽሰሱ፣ ደደሞዝኩም ከኣ ይኣኽለኩም በሎ። ኣይገርመኩምን ቅዱሳን ኣሕዋተይ? ንኹሎምሲ ምስ ተነስሑሲ ደጊሞም ነቲ ነገር ክገብሮ ኣይእዝዞምን እዩ ዘሎ። እምበኣር ምንሳሕ ማለት ከምቲ ክነግረኩም ጸናሕኩ ምልዋጥ ማለት፣ ናይ ሓሳብ ምልዋጥ ማለት እዩ። በቲ ዝተለወጥካዮ ሓሳብ ኣክሽንካ፣ እቲ ትገብሮ ነገር ምልዋጥ ማለት እዩ። እንታይ እዩ ዝብሎም ዘሎ? ትዕምጽ እንድሕር ኔርካ ደጊምካ ኣይትዓምጽ። ትሰርቕ እንድሕር ኮንካ ደጊምካ ኣይትስረቕ። ትሕሱ እንድሕር ኮንካ ደጊምካ ኣይትሓሱ። ተለወጥ እዩ ዝብል ዘሎ። እግዚኣብሔር ይመስገን። ኣብ ግብሪ ሃዋርያት 3 ካብ 19 ክሳብ 20 እንታይ ኢሉ? እምበኣር ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጽኣልኩም ነቲ ቅድሚ ንኣኻትኩም እተሓርየ ክርስቶስ ምእንቲ ክሰደልኩም ተነስሑን ተመለሱን ኢሉ። እግዚኣብሔር ይመስገን። እንታይ ኢሉ? ግብረ ሃዋርያት 26 ካብ 19 ክሳብ 20 ክነንብብ ከለና ድማ፣ "ዎ ንጉስ ኣግሪጳ፣ ምእንትዚ ንንስሓ ዝግባእ ግብሪ እናገበሩ ክንስሑ።" እዚኣ ኣስምሩላ ቅዱሳን ኣሕዋተይ። ኣብ ግብረ ሃዋርያት 26 ካብ 19 ክሳብ 20 ሲ ንንስሓ ዝግባእ ግብሪ እናገበሩ ክንስሑ ኢሉ። እግዚኣብሔር ሽሙ ይባረክ። ሃዋርያ ጳውሎስ እዩ ዝዛረብ ዘሎ። ናብ ኣምላክ ክምለሱን ቅድም ኣብ ደማስቆስን ኣብ ኢየሩሳሌም ደሓር ከኣ ኣብ ኩላ ሃገረ ይሁዳ ንዝነብሩን ነሕዛብን ብስራት ኣበሰርኩ እምበር ነቲ ሰማያዊ ራእይ ኣይኣበኹን ኢሉ። እግዚኣብሔር ይመስገን። ንስሓ ግብሪ ኣለዎ እየ ዝብል ዘለኹ። ስለዚ ምንሳሕ ማለት ካብ ሓጢኣትካ ምምላስ ማለት ዘይኮነስ ፍጹም ናይ ሓሳብ ለውጢ ዘምጽእ ግብሪ ማለት እዩ። ቅዱሳን ኣሕዋተይ፣ ሰሚዕኹምኒ ዶ ኣለኹም ቅዱሳነይ? ንስሓ ምንሳሕ ማለት ካብ ሓጢኣትካ ምምላስ ማለት ዘይኮነስ ፍጹም ናይ ሓሳብ ለውጢ ዘምጽኦ ግብሪ ማለት እዩ። ኣብ ምሳሌ 28:13 እንታይ ይብልሲ፣ ገበኑ ዝኽውል ኣይሰልጦን፣ እቲ ዝናዘዘሉ እሞ ዝሓድጋ ግን ምሕረት ይረክብ ኢሉ። ሪኢኹም ኣለዉ? ገበኑ ዝኽውል ኣይሰልጦን፣ እቲ ዝናዘዘሉን፣ ኩሎም ይናዘዙ እዮም ነይሮም ናብ ዮሃንስ መጥመቕ ክመፁ ከሎ፣ እሞ ዝሓድግ ኢሉ። ዮሃንስ ድማ እንታይ ኢልዎም? ንንስሓ ዝበቅዕ ግብሪ ግበርዎ ኢሉ። ሃዋርያ ጳውሎስ ክዛረብ ከሎ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላክ ክምለሱን ኢሉ። ቅዱሳን ኣሕዋተይ፣ ፍጹም ናይ ሓሳብ ለውጢ ዘምጽኦ ግብሪ ማለት እዩ እቲ ምንሳሕ። ደጊምካ ብኡ በታ መንገዲ እቲ ኣይትኸይድን ኢኻ ማለት እዩ። ፍጹም ለውጢ ማለት እዩ። እግዚኣብሔር ይመስገን። ንስሓ እንታይ የጠቓልል ቅዱሳን ኣሕዋተይ? ንስሓ እንታይ የጠቓልል መሲልኩም? ምንዛዝ፣ ምንዛዝ የጠቓልል ማለት ገበንካ ምዝራብ፣ ምእማን፣ ነቲ ዝገበርካዮ ከም ዝገበርካዮ ሓላፍነት ምውሳድ ዘጠቓለለ እዩ። ቅዱሳን ኣሕዋተይ፣ እዚ እዩ ትኽክለኛ ንስሓ ማለት። ንስሓ እንታይ ማለት እዩ? ንስሓ እንታይ ማለት እዩ? እንታይ የጠቓልል? ምንዛዝ የጠቓልል። ገበንካ ምዝራብ፣ ምእማን፣ ነቲ ዝገበርካዮ ከም ዝገበርካዮ ሓላፍነት ምውሳድ የጠቓልል እዩ። ቅዱሳን ኣሕዋተይ፣ ክንንሳሕ ከለና we taking responsibility። ኣነ ነዚ ነገር እዚ ውዒለዮ እየ፣ ውዒለዮ እየ ኢልካ ትእመን። ደሓር ኮንቪክትድ፣ በቃ ርትዒ ስለ ዝመፀ፣ በቲ ዝመፀ ርትዒ ትልወጥ፣ ደጊምካ ኣይትገብሮን ማለት እዩ። እግዚኣብሔር ሽሙ ይባረክ። ኣብ ማርቆስ 1:5 ክነንብብ ከለና እንታይ ኢና ኢልና? ብዘላ ሃገር ይሁዳ ኩሎም ሰብ ኢየሩሳሌም ናብኡ ይወፁ፣ ብሓጢኣቶምን እናተናዘዙ ኣብ ሩባ ዮርዳኖስ ብኡ ይጥመቑ ነበሩ ይብለና። ስለዚ ቅዱሳን ኣሕዋተይ፣ ስለዚ ንስሓ ማለት ናይ ኣእምሮ ለውጢ ዘምጾ ውጽኢት ማለት እዩ። ኣሜን። ስለዚ ንስሓ ማለት ናይ ኣእምሮ ለውጢ ዘምጾ ውጽኢት ማለት እዩ። እዞም ሰባት ክንስሑ ዝኸኣሉ ብናይ ዮሃንስ ስብከት እዩ፣ ኣይኮነን ዲ ቅዱሳን ኣሕዋተይ? እቲ ዝሰምዕዎ ነገር ንልቦም ስለ ዝተንከፎ፣ ርትዒ ስለ ዝመጽ ኣብ ውሽጦም፣ በቃ ኣበየናይ ጸልማት ከም ዘለዉ ስለ ዝተረድኦም፣ እወ ኣነ ኣብ ጸልማት ነይረ፣ ሎሚ ግን ናብ ብርሃን ክመጽእ ደሊ ኣለኹ፣ ሓድሽ ቃል ኪዳን ምስ ጎይታይ ክኣቱ ይደሊ ኣለኹ፣ መንገደይ ክቕይር ደሊ ኣለኹ ኢሎም ዝገብርዎ ኣክሽን እዩ። እግዚኣብሔር ይመስገን። እቲ ምጥማቖም ዘርእየና እንታይ መሲልኩም? ውጽኢት ናይ ምንስሖም እዩ። ቅዱሳን፣ ምጥማቕ ማለት በቃ ውጽኢት ናይቲ ምንስሖም ዘምጽኦ ነገር እዩ። ቅዱሳን ኣሕዋተይ፣ ስለዚ ንስሓ ማለት ብዛዕባ ሓጢኣትን እግዚኣብሔር ዘሎና ኣተሓሳስባ ምልዋጥ ክኸውን ከሎ፣ ውጽኢት ናይዚ ምልዋጥ ድማ ካብ ሓጢኣት ርሒቕካ ናብ እግዚኣብሔር ምቕራብ ማለት እዩ። ኣሜን። ስለዚ ንስሓ ማለት ብዛዕባ ሓጢኣትን ብዛዕባ እግዚኣብሔር ዘሎና ኣተሓሳስባ ምልዋጥ ክኸውን ከሎ፣ ናይዚ ምልዋጥ ውጽኢት ድማ ካብ ሓጢኣትካ ርሒቕካ ናብ እግዚኣብሔር ምቕራብ ማለት እዩ። ከምቲ ኣንቶይ ዝብሎ ጸናሕኩ፣ ምንሳሕ እቲ ዝንሳሕ ሰብ በደሉ ኣብ ቅድሚ እግዚኣብሔር ክንሳሕ ይገብሮ። ንማንም ኣይውንጅልን እዩ፣ ኣይከስስን እዩ። ባዕሉ ንባዕሉ ኣብ ቅድሚ እግዚኣብሔር በደሉ ዝናዘዘሉ ዝጠዓሰሉን ግዜ እዩ። ኣሜን ዶ ቅዱሳን? ምንሳሕ እቲ ዝንሳሕ ሰብ በደሉ ኣብ ቅድሚ እግዚኣብሔር ክንሳሕ ይገብሮ። ንማንም ኣይውንጅልን፣ ኣይከስስን። ባዕሉ ንባዕሉ ኣብ ቅድሚ እግዚኣብሔር በደሉ ዝናዘዘሉን ዝጠዓሰሉን ግዜ እዩ። ክንሳሕ ኮለና ኩሉ ሕቡእ ሓጢኣትና እዩ ኣብ ቅድሚ እግዚኣብሔር ነፍስሶ። እቲ ዝንሳሕ ሰብ ደጊሙ ናብቲ ናይ ቀደም ናብርኡ ከም ዘይምለስ ነዚ ኩሉ ሳዕ ክሓስብ ኣለዎ። ከምቲ ኣብ ምሳሌ 28:13 ዘንበብናዮ፣ ገበኑ ዝኽውል ኣይሰልጦን፣ እቲ ዝናዘዘሉ ድማ ዝሓድጎ ግና ምሕረት ትረክብ ኢሉ። ኩሉ ግዜ ናብ ቅድሚ እግዚኣብሔር ክንቀርብ ኮለና ኣብ ቅድሚኡ ጥራሕና ከም ዝኾንና ተረዲእና ኩሉ ኢና ክነፍስሶ ዘለና። እዚ ናይ ምንሳሕ ግዜ ቅዱሳን ኣሕዋተይ፣ በቃ ኩሉ ነገር ኣብ ቅድሚ እግዚኣብሔር ነፍስሰሉ፣ ንማንም ዘይንውንጅለሉ፣ ገበርና ባዕልና ሪስፖንሲብል ንወስደሉ ታይም ማለት እዩ። እግዚኣብሔር ይመስገን። ሃዋርያ ጴጥሮስ ኣብ መልእኽቱ ክጽሕፈልና ከሎ ከምዚ ኢሉ፣ ብፍልጠት ጎይታና መድሃኒና ኢየሱስ ክርስቶስ ካብታ ርኽሰት ዓለም ኣምሊጦም ከም ብሓድሽ ብዓኣ ተጠሊፎም እንተተሳዕሩ፣ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዎ ካብቲ ተዋህቦም ቅዱድ ትእዛዝ ንድሕሪት ካብ ዝምለሱስ ነታ መንገዲ ጽድቂ እንተዘይፈልጥዋ መሓሾም ነይሩ። እዚ ተነሲሑ ተመሊሱ ናብቲ ናብርኡ ዝምለስ ማለት እዩ። ከምቲ እቲ ምስላ ሓቂ ከልቲ ናብ ትፍኡ ተመልሰ፣ ሓሰማውን ተሓጺባስ ኣብ ጸብሪ ኣንገርገረ ዝብሎ በጺሕዎም ኣሎ ኢሉ። ቅዱሳን፣ ካልኣይ ጴጥሮስ ምዕራፍ 2 ካብ ቁጽሪ 20 ክሳብ 22 ዘሎ ሓሳብ ማለት እዩ። ስለዚ ክሳዕ ጎይታ መጺኡ ዝወስደና እንዳተነሳሕና ኢና ጉዕዞና ንቕጽል። ግን ክንሳሕ ከለና ተመሳሳሊ ዝተደጋገመ ሓጢኣት እናገበርና ኣይኮነን ቅዱሳን ኣሕዋተይ። ስለዚ ንስሓ ማለት ናይ ኣእምሮ ለውጢ ዘምጽኦ ውጽኢት ማለት እዩ ኢልና ኣለና። እግዚኣብሔር ይመስገን። ኣይ ሆፕ ስለ ምንሳሕ ጽቡቅ ጌርኩም ተረዲእኩም ኣሎ። ስለዚ ንስሓ ማለት ብዛዕባ ሓጢኣትን እግዚኣብሔር ዘሎና ኣተሓሳስባ ምልዋጥ ክኸውን ከሎ፣ ውጽኢት ናይ ምልዋጥ ድማ ካብ ሓጢኣትካ ርሒቕካ፣ ካብ ገበንካ ርሒቕካ ናብ እግዚኣብሔር ምቕራብ ማለት እዩ። ሃሌሉያ! የሱስ ክርስቶስ ጎይታ እዩ። የሱስ ብወንጌል እመኑ ክብል ከሎ እንታይ ማለት እዩ? ብዛዕባ ናይ ወንጌል እዩ ዝዛረብ ዘሎ ቅዱሳን ኣሕዋተይ። ነዚ እውን ከም ሓደ ተራ ነገር ርኢናዮ ክንሓልፍ ኣይግብኣናን እዩ ቅዱሳን ኣሕዋተይ። እቲ ወንጌል የሱስ ባዕሉ እዩ። ኣሜን። ወንጌል የሱስ እዩ ባዕሉ። እግዚኣብሔር ሽሙ ይባረክ። ወንጌል እቲ የሱስ እንዳተዛረቦ ዝመጸ ተነስሑን እመኑን ኣብ ዝብላ ዝተመርኮሳ እዩ። ኣሜን። እግዚኣብሔር ሽሙ ይባረክ። እቲ እመኑ ዝብለና ዘሎ ቃሉ ብእኡ ብመልእኽቱን እመኑ ማለት እዩ። ወንጌል፣ ወንጌል ክርስቶስ እዩ። እዚ ማለት ከ እንታይ ማለት እዩ? ወንጌል ብዛዕባ ኢየሱስ ዝዛረብ ካብ ኮነ እቲ ወንጌል ባዕሉ ኢየሱስ ማለት እዩ። እግዚኣብሔር ይመስገን። ኣሜን። ኢየሱስ ክርስቶስ። ኦኬ፣ ካልኣይ ጴጥሮስ 2፣ ኣይ ቲንክ ጽሒፋትልክላ ዲርሊ ላቭድ። ካልኣይ ጴጥሮስ ምዕራፍ 2 ካብ 20 ክሳብ 22 ኢለ ነይረ። ኢየሱስ ትዝክርዎ እንድሕር ኮይንኩም ኣብ ዮሃንስ 10 ካብ 37 ክሳብ 38 እንታይ ኢሉሲ፣ "ግብሪ ኣቦይ እንተዘይገበርኩ ኣይትእመኑኒ" ኢልዎ። "እንተገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ክተስተብህሉንሲ ንዓይ እኳ እንተዘይኣመንኩም ነቲ ግብረይ እመንዎ" ኢሉ። ወንጌል ማለት ነቲ ኢየሱስ ክርስቶስ እናተዛረቦ ዝመጸ፣ እግዚኣብሔር ሽሙ ይባረክ። ነቲ ዮሃንስ ብዛዕባ ኢየሱስ ክርስቶስ ዝመስከሮ ምእማን ማለት እዩ። እግዚኣብሔር ሽሙ ይባረክ። ኣሜን። ወንጌል ብዛዕባ እቲ ኢየሱስ ዝገበሮ ዘበለ ምእማን ማለት እዩ ብሓፈሽኡ። እናበለ ወንጌል መንግስቲ ኣምላኽ ሰበኸ ክብል ከሎ፣ እቲ ወንጌል መንግስቲ ኣምላኽ ከም ዝቐረበት ምእማን፣ ኣሚንካ ኸኣ ነቲ እትመጽእ መንግስቲ ኣምላኽ ብቑዕ ኮይንካ መንታን ክትርከብ ምንሳሕ ማለት እዩ። ኣሜን። ናብዛ መንግስቲ ኣምላኽ ማንም ብዝኾነ መንገዲ ኣይኣትዋን እዩ ቅዱሳን ኣሕዋተይ። ናብዛ መንግስቲ ኣምላኽ፣ ናብዛ ናይ የሱስ ክርስቶስ መንግስቲ፣ ናብዛ እቲ ገንሸል ባዕሉ ብርሃን ዝኾነላ፣ እግዚኣብሔር ይመስገን፣ ብኽያት ምሕርቃም ኣስናን ዘይብላ፣ በቃ ጫውጫው ብኽያት ዘይብላ፣ እግዚኣብሔር ይመስገን፣ ናብዛ መንግስቲ እዚኣ ብዝኾነ መንገዲ ኣይእተውን እዩ። ብኢየሱስን መልእኽቱን ኣሚንካ ትኣትዋ መንግስቲ እያ። ኣሜን። የሱስ ከ እንታይ እዩ ዝብል ነይሩ? እንታይ እናበለ ይሰብኽ ነይሩ? ብንስሓ ብምምላስ መንገዲ እግዚኣብሔር ብምስዓብ እያ መንግስቲ ኣምላኽ ትእቶ። ኣሜን ዶ ቅዱሳነይ? ስለዚ ነተን ኩለን ዝሓተትክወን ሕቶ መሊሰየን ኣለኹ ቅዱሳን ኣሕዋተይ። ክሳብ ሕጂ ኣብ ቁጽሪ 14ን 15ን ኢና ነርና። ጎይታ ይባረክ። ካብ 16 ክሳብ 20 ዘሎ ሓሳብ ድማ ቁሩብ ክዛረብ እየ። ኢየሱስ ጎይታ እዩ። ኣብ ጥቓ ባሕሪ ገሊላ ክመላለስ ከሎ ስምዖን እንድርያስ ሓውን ገፈፍቲ ዓሳ ነበሩ እሞ መርበቦም ኣብ ባሕሪ ክድርብዩ ከለዉ ረኣዮም። የሱስ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ በሎም። ብኡ ብኡ መርበቦም ሓዲጎም ሰዓብዎ። ካብኡ ንእሽቶ ሕልፍ ኢሉ ኸዓ ያዕቆብ ወዲ ዘቤድዮስን ዮሃንስ ሓውን ኣብ ጀልባ መርበቦም ከዕርዩ ከሎ ረኣዮም። ብኡ ብኡ ጸውዖም፣ ነቦኦም ዘቤድዮስ ምስ ግዝኣቱ ኣብ ጀልባ ሓዲጎም ሰዓብዎ ብለና። ኣሜን። ኣብዚ ኩላሕና ክንሪኦ ደልየ ዘለኹ ሓደ ኣገዳሲ ነገር ኣሎ። ንሱ ኸዓ እንታይ እዩ? ከምቲ ንጴጥሮስን ካልኦትን ዝረኣዮምን ዝጸውዖምን ብተመሳሳሊ ንነፍሲ ወከፍና የሱስ ሓርዩና እዩ። ኣይኮነን ዲ ቅዱሳን ኣሕዋተይ? ከምቲ ንበዓል ጴጥሮስ ዝጸውዖም ዝሓረዮም ንነፍሲ ወከፍና ጎይታ ሓርዩና ዶ ኣይሓረየናን? ቅዱሳን ኣሕዋተይ፣ የሱስ ብዛዕባ እቶም ዝመረጾም ክዛረብ ከሎ ኣብ ዮሃንስ 6 ቁጽሪ 70፣ ኣብ ዮሃንስ 15:16 ከምዚ ኢልዎም። የሱስ ከኣ ኣነስ ን12ኹም ዶ ሓርየኩም ኣይኮንኩን? ሓደ ካባኻትኩም ግና ዲያብሎስ ኢሉ መለሰሎም። ብዛዕባ ሕሬት ክዛረብ ስለ ዝደለኹ እየ። ኣነ ሓርየኩም እምበር ንስኻትኩም ኣይሓረኩምንን። ክትከዱን ፍረ ክትፈርዩን ፍሬኹም ነባሪ ክኸውን ነቦይ ብስመይ ዝለመንኩሞ ዘበለ ክህበኩም ነዚ መደብኩኹም ይብለና። ስለዚ ሕሬትና ኣይነቃልሎ ክብል ደልየ። ኣብዚ ኣገዳሲ ነገር ክዛረበሉ ደልየ ዘለኹ ንሕሬትና ኣይነቃልሎ። ካብ ብዙሓት ምሕራይና እዚ ዓቢ ዕድል እዩ ቅዱሳን ኣሕዋተይ። ስለዚ ንዕኡ ዝበቅዕ ዝምጥን ህይወት ይሃልወና። ኣብዚ ናይ ሎሚ ሒዝናዮ ዘለና መጽናዕቲ ንሪኦ የሱስ ነቶም ንሱ ዝደልዮም ንስርሑ ክሓርዮም ከሎ ኢና ንርኢ ቅዱስና። ካልእ የሱስ ነቶም ዝሓርዮም ሰባት ካብ ምንታይ ወይ እውን እንታይ እንዳገበሩ ከሎ እዩ ሓርይዎ እንተኢልና፣ ስርሖም እንዳገበሩ ከሎ ሓርይዎም። ከምቲ ቃል ኣምላኽ ዝነግረና የሱስ ሰራሕተኛታት እምበር ስራሕ ዘይፈቱ ሰባት ኣይፈቱን እዩ። ቅዱሳን ኣሕዋተይ፣ ንኹሎም ንኸገልግልዎ ዝሓረዮም ካብ ስራሕ ይሓርይዎም። ሃዋርያት ብምሉኦም ሕሬቶም ድሕር ሪኢኹም እናሰርሑ ከሎ እዩ መሪፅዎም። ሃዋርያት ብምሉኦም ኣብ ስራሕ ከለዉ እዮም ፃውዒት ናይ ጎይታ መፂዎም። ጴጥሮስ፣ እንድርያስ፣ ዮሃንስ፣ ያዕቆብ ኩላቶም ኣብ ስራሕ ከሎ እዮም የሱስ ሰዓቡን ኢልዎም። ንሳቶም ድማ ናይ የሱስ ፃውዒት ሙሉእ ብሙሉእ ክቕበልዎ ከሎ ንርኢ። ኣብዚ ምዕራፍ እዚ ኣዝዩ ኣገዳሲ ክንዛረበሉ ዘለና ነጥቢ እንታይ እዩ? እታ ሰዓቡኒ ትብል ቃል እያ። ቅዱሳን ኣሕዋተይ፣ ብዛዕባ እዚኣ ኸ ኤምፋሳይዝ ገይረ ክዛረብ እየ። ቁሩብ ኣግፍሕ ኣቢለ ክዛረብ እየ። ኢየሱስ ክርስቶስ ጎይታይ ንቁሩብ ደቃይቕ ማለት እዩ። እታ ሰዓቡኒ ትብል ቃል ብጣዕሚ ኣገዳሲት ቃል እያ። ቅዱሳን ኣሕዋተይ፣ ሰዓቡኒ ማለት እንታይ ማለት እዩ? ቅዱሳን ኣሕዋተይ፣ ሰዓቢ ማለት ቅዱሳን ጽቡቅ ጌርኩም ስምዑኒ፣ ምኽንያቱም ነፍሲ ወከፍና ሰዓብቲ ክርስቶስ ስለ ዝኾንና ኣይኮነን ድዩ? ኣብ መንጎና ሰዓቢ ክርስቶስ ዘይኮነ ኣሎ ድዩ? ቅዱሳን ኣሕዋተይ፣ ኩላሕና ሰዓብቲ ስለ ዝኾንና ሰዓቢ ማለት እንታይ ምዃኑ ክርዳኣና ክኽእል ኣለዎ። ምኽንያቱም ኣብ ምስዓብ ኮለና ብዙሕ እንጋገዮን እነበላሽዎን ነገር ስለ ዘሎ ማለት እዩ። ነዛ ሰዓቡኒ ትብል ቃል ግን ነታ ምስዓብ እንታይ ማለት ምዃኑ ግን እንድሕር ጽቡቅ ጌርኩም ሰሚዕኹምኒ ኣብ ህይወትኩም ዓቢ ለውጢ ክትርእዩ ኢኹም። ኢየሱስ ክርስቶስ ጎይታ እዩ። ሰዓቢ ማለት ነቲ ዝተባህሎ ከምቲ ዝተባህሎ ዝገብር ማለት እዩ። ዲፊኒሽን ወይ ድማ ትርጉም ናይ ሰዓቢ እንታይ ማለት ምዃኑ ነግረኩም ኣለኹ፣ ጸሓፍዎ። ሰዓቢ ማለት ነቲ ዝተባህሎ ከምቲ ዝተባህሎ ዝገብር ማለት እዩ። ኣሜን። ሰዓብቲ ኣብቲ መራሒኦም ዲፐንድ ይገብሩ እዮም፣ ጽግዕተኛ እዮም። ሰዓብቲ ኣብቲ መራሒኦም ጽግዕተኛ እዮም። ምኽንያቱም ናበይ ከም ዝኸዱ ኣበይ ከም ዝበጽሑ ይፍለጡ እምበር ከመይ ናብቲ ቦታ ክበጽሑ ከም ዘለዎም ግን ኣይፈልጡን እዮም። ቅዱሳን ኣሕዋተይ፣ ስለዚ ሰዓብቲ ትእዛዝ ተጸበይቲ እዮም። ኣብዚኣ ፕሊስ እዝንኹም ልብኹም ኩሉ ነገርኩም ሃቡኒ። የሱስ ንጴጥሮስን እንድርያስን ገፈፍቲ ሰብ ክገብረኩም እየ ንዑ ሰዓቡኒ ኢልዎም። ንሳቶም ከ ሰዓብዎ። ኣብዚ ሓደ ዝተገልጸ ነገር ኣሎ። ንሱ ኸ እንታይ እዩ? የሱስ ገፈፍቲ ሰብ ክገብሮም ከም ዝጸውዖም እዩ። ኣይኮነን ዲ ቅዱሳነይ? እቲ ዘይተገልጸ ድማ ከመይ ገይሮም ሰብ ከም ዝገፉ እዩ። ስለዚ ከመይ ንዝብል መልሲ ንምርካብ እምበኣር ምርሒት ከድልዮም እዩ። ቅዱሳን ኣሕዋተይ፣ ገፈፍቲ ሰብ ክገብረኩም እየ ኢልዎም እዩ። ግን ከመይ ገይሮም ገፈፍቲ ሰብ ከም ዝኾኑ፣ ከመይ ገይሮም ንሰብ ከም ዝገፉ ግን ዝተገልጸሎም ነገር የለን፣ ዝፈልጥዎ ነገር የለን። ኣይኮነን ድዩ? ስለዚ ነዚ ነገር ንምፍላጥ እዞም ሰባት እዚኣቶም ንየሱስ ክርስቶስ ክስዕብዎ ክኽእሉ ኣለዎም። ደድሕሪ ኢየሱስ ክርስቶስ ክኸዱ ኣለዎ። ከመይ ዝብል መልሲ ክትረክብ እንድሕር ደሊኻ ንየሱስ ክርስቶስ ክትስዕብ ኣለካ። ስለዚ ኢየሱስ፣ ስለዚ ሰዓቢ ኣብ መራሒኡ ይውከል ዝበልክዎም፣ ዲፐንድ ይገብር ዝበልክዎም፣ እቲ ዝኸደሉ ወይ ድማ ናበይ ከም ዝኸይድ ዘሎ ይፈልጥ እዩ። ከመይ ግና ናብቲ ቦታ ስፍራ ይበጽሕ ግን ምንም ኣፍልጦ የብሉን። ኣሜን ሜርሲ። ናብቲ ቦታ ክብጽሕ እንድሕር ደልዩ ግን ግድን ናይቲ ዝመርሖ ዘሎ፣ ነቲ ዝመርሖ ዘሎ ክስዕብ ኣለዎ። ብሰላም ኪዲ ዮርሳን ሓፍተይ፣ ጎይታ ይባርክ። ኦኬ፣ ሓደ መራሒ ኣሎና፣ ንሱ ኸዓ መንፈስ ቅዱስ እዩ። ስለዚ ኩላህና ኣመንቲ ንነፍሲ ወከፍና ከም ሰዓብቲ የሱስ ነቋጽራ ዘበልና ክንገብሮ ዝግብኣና ነገር እንታይ እዩ? ትእዛዝ ካብ መንፈስ ቅዱስ ተጸቢና ነቲ ትእዛዝ ድማ ምፍጻም እዩ። ኣሜን። ንሕና ትእዛዝ ተጸበይትን ትእዛዝ ፈጸምትን ኢና። ኣሜን ዶ ቅዱሳን ኣሕዋተይ? ከም ወተሃደራት ንሕና ትእዛዝ ተጸበይትን ትእዛዝ ፈጸምትን ኢና። ገርመኩም እዩ። ሃዋርያ ጳውሎስ ቅድሚ ምስ የሱስ ጎፍ ንጎፍ ምርኻቡ ሲ ባዕሉ ዝደልዮ ዝገብር ሰብ እዩ ነይሩ። ከምቲ ኣብ ግብረ ሃዋርያት 9 ነንብቦ፣ ማንም ከይበሎ ባዕሉ ደብዳቤ ኣጽሒፉ ንቅዱሳን ንምእሳር፣ ንምቕታሎም፣ ብናይ ባዕሉ ድሌት ንምግባር ዝጓየ ዝነበረ ሰብ እዩ ነይሩ ሃዋርያ ጳውሎስ። ጎይታ ድሕር ምርካቡ ግን ቋንቋ ናይ ጳውሎስ ተቐይሩ። እንታይ ክገብር ትደልየኒ ኮይኑ ሕቶኡ ቅዱሳነይ። ጎይታ ንነፍሲ ወከፍና ሎሚ በዚ እንመሃሮ ቃል ገይሩ ናብ ከምዚ ደረጃ ከብጽሓና ደልዩ ኣለዎ። ምኽንያቱም ኩላህና ሓሳብ ጎይታ ክንገብር ኢና ኣብዛ ምድሪ ዘሎና። ኣብ ማይክ የለኹ እንዴ? ሰላም ሰላም ቅዱሳን፣ ማይክ ዝኾነ ሰብ ከሕድገኒ ሓሲቡ ነይሩ መስለኒ። ይስማዕ ዶ ኣለኹ ሕጂ? ጎይታ ይባረክ። ይስማዕ ዶ ኣለኹ? ንጹር ኣሎ ዶ? ጎይታ ይባርኩም። ንጹር ተሎ ንገሩኒ። ኦኬ፣ ጎይታ ይባርኩም። ስለዚ ጎይታ ይባርኩም። ሓሳበይ ዲስትራክት ንምግባር ግን ሕጂ ወዲኤ ኣለኹ፣ ዳርጋ ቀሪበ ኣለኹ። ኦኬ፣ ስለዚ ሃዋርያ ጳውሎስ፣ ከምታ ክነግረኩም ዝጸናሕኩ ሲ፣ በቃ ከም ድላዩ ዝመላለስ ዝነበረ ሰብ እዩ። ክሳብ ጎይታ ዝራኸቦ፣ ክሳብ ጎይታ ጎፍ ንጎፍ ዝራኸቦ፣ ክሳብ ጎይታ ገጽ ንገጽ ዝራኸቦ፣ ሃዋርያ ጳውሎስ ክሳብ በቃ ብወለንትኡ ንህዝቢ ኣምላክ ከሰራጢ፣ ከእስር፣ ክቐትል ዝጓየ ዝነበረ ሰብ ነይሩ። ጎይታ ምስ ተራኸቦ ግን ሕቶኡ ተቐይሩ። እንታይ ክገብር ትደልየኒ ኣለኻ ኮይኑ፣ እግዚኣብሔር ሽሙ ይባረክ። ነዚ ሓሳብ ድማ እግዚኣብሔር ይመስገን። ቅዱሳን ኣሕዋተይ፣ ንሕና እውን ከም ሃዋርያ ጳውሎስ ንጎይታ እንታይ ክንገብር ትደልየና ኣለኻ? ኣየናይ መንገዲ ክንወስድ ትደልየና ኣለኻ ክንብል ኣሎና ቅዱሳን ኣሕዋተይ። ናይ ሃዋርያ ጳውሎስ ህይወት፣ ካብ ናይ ሃዋርያ ጳውሎስ ህይወት ንምሃሮ እንታይ እዩ? ሃዋርያ ጳውሎስ ቅድሚ ሕጂ ድላዩ ዝገብር ሰብ ነይሩ፣ ከም ድላዩ ዝመላለስ ነይሩ። ጎይታ ምስ ረኸቦ ግን፣ ቋንቋኡ ምስ ተቐየረ ግን፣ ካብታ ምዕራፍ 9 ጀሚሩ ታሪኹ ተቐይሩ። ካብታ ሰዓት ጀሚሩ ሃዋርያ ጳውሎስ ንጎይታ ከይሓተተ፣ መንፈስ ቅዱስ ከይሰምዐ ናብ ቅድሚት ይኹን ናብ ድሕሪት ዘይከይድ ሰብ ኮይኑ እግዚኣብሔር ይመስገን። ሎም መዓልቲ እውን ናትና መቓይሮ፣ ናይ መቓይሮ ሰዓት ይኹነልና። ኣሜን። እዛ ዕለት እዚኣ በቃ ድምፂ ኣምላኽ እናሰማዕና እንወፃላን እንኣትወላን ይግበረና። ኣሜን። ኣብ መንግስቲ ኣምላኽ ማንም ደስ ከም ዝበሎ ዝስልጥነሉ ዘይኮነ ስርዓት ዝሰፈነሉ ግዝኣት እዩ ቅዱሳን ኣሕዋተይ። ስለዚ ናይ ኩላህና መራሒ ክኸውን ካብ ሰማይ ዝወረደ መንፈስ ቅዱስ ኣሎ። ስለዚ ንመንፈስ ቅዱስ እንዳሓተትና ክንወፅእን ክንኣትውን ኣለና። ሳውል ንየሱስ እንታይ ክገብር ትደልየኒ ኣለኻ ምስ በሎ፣ የሱስ ባዕሉ ክምለሰሉ እናኸኣለ፣ ቅዱሳን ኣሕዋተይ፣ ነቲ ክገብሮ ዝግብኣካ ናብ ከተማ ምስ ኣተውካ እቶም ክተሳጉጎም ዝሓሰብካ ንሳቶም ክነግሩኻ እዮም ኢልዎ ኢየሱስ ክርስቶስ ጎይታይ። ካብዛ ሰዓት ንንዮ ጳውሎስ ብናቱ ሓሳብ ክኸይድ ከሎ ኣይንሪኦን ኢና። ሰዓቢ ማለት እምበኣር፣ ሰዓቢ ማለት ከምቲ ኣቐዲመ ዝበልክዎ ነቲ ዝተባህሎ ከምቲ ዝተባህሎ ዝገብር እዩ። ጳውሎስ ነቲ ክገብሮ ዘለዎ ነገር ክፈልጥ እንድሕር ደልዩ ነቲ ብኢየሱስ ዝተነግሮ ብመጀመርታ ክገብሮን ክፍጽሞን ኣለዎ። ኣሜን። ፈጺምዎ ኸ ኩላሕና ጎይታ ከምዚ ዓይነት ህይወት ክህልወና ይደሊ ኣሎ። ኣሜን። ሐዋርያ ጳውሎስ እንታይ ኢልዎ? "ጎይታይ እንታይ ክገብር ትደልየኒ ኣለኻ?" ምስ በሎስ፣ "ነቲ ክትገብሮ ዝግብኣካ ኣብ ከተማ ምስ ኣተኻ ክነግሩኻ እዮም" ኢልዎ። ኢየሱስ ክርስቶስ እኮ ክገብሮ ዝግባእ እኮ ምነገሮ ነይሩ። ግን ኢየሱስ ክርስቶስ ነቶም ዘሳጉጎም ዘሎ፣ ሐዋርያ ጳውሎስ ዘሳጉጎም ዘሎ ጎይታ ከም ዝሓረዮም ክፈልጥ ደልዩ "ኪድ ናብኦም" ኢልዎ። እግዚኣብሔር ሽሙ ይባረክ። ሪኢኹም ጎይታ ከኸብር? ንደቁ የኽብር እዩ ጎይታ። ኢየሱስ ክርስቶስ ጎይታይ። ሐዋርያ ጳውሎስ ሽዑ ሳብሚሽን ተማሂሩ፣ ትሕት ምባል ተማሂሩ። እግዚኣብሔር ሽሙ ይባረክ። ነቲ ክገብሮ ዝግባእ ነገር ኢየሱስ ተራኺብዎ ክነሱስ ኢየሱስ ኣይነገሮን። ሃናንያስ ክነግሮ ነይርዎ። እግዚኣብሔር ይመስገን። ኩላህና እግዚኣብሔር ተዛሪቡና ኣሎ። ነቲ እግዚኣብሔር ዝበለና ክንበጽሖ እንኮ መንገዲ ሓደ እዩ፣ ንሱ ኸ ምስዓብ ጥራይ። ኣሜን። እግዚኣብሔር ተዛሪቡኒ ትብሉ ሓደ ሓደ ግበሩ እስኪ። እግዚኣብሔር፣ ደስቲኒ እንታይ እዩ ዝበሃል? እቲ ደስቲኒ እንታይ እሞ ዝበሃል? ዲርሊ ላቭድ ሓፍተይ፣ ደስቲኒ እንታይ እሞ? እግዚኣብሔር ንነፍሲ ወከፍና ተዛሪቡና ኣሎ ቅዱሳን። ኦኬ፣ ሸቶ መወዳእታ ርስትኻ። ኦኬ፣ እግዚኣብሔር ሲ ያ መዕረፊ ኣብቲ ክትበጽሕዎ ዝግብኣኩም ወይ ድማ ብኣኹም ክገብሮ ዝደለዮ ነገር ንነፍሲ ወከፍና ተዛሪቡና ኣሎ። መብዛሕቴና እግዚኣብሔር ብኣና ክገብሮ ዝደሊ ነገር እንተ ብነቢያቱ ድዩ እንተ ብግልና ኣፍሊጡና ኣሎ። ነቲ እግዚኣብሔር ኣብ ህይወትና ዝተዛረቦ ነገር ኣብ መፈጸምታ ክበጽሕ ትደልይዎ ዶ ቅዱሳን ኣሕዋተይ? መንገዱ ክነግረኩም ስለ ዝደለኹ እየ። ክትበጽሕዎ እንኮ መንገዲ ሓደ እዩ። ንሱ እንታይ መሲልኩም? ሚስጥሩ ምስዓብ ጥራይ እዩ። ኣሜን። ምስዓብ ዝበሃል ነገር ኣሎ። እቲ ሚስጥር ምስዓብ እዩ። ንመንፈስ ቅዱስ ጽን እንዳበልና ነቲ ዝተባሃልናዮ ነገር ብምግባር እዩ እቲ እግዚኣብሔር ዝበለና ተፈጻምነት ዝረክብ። ስለዚ እንታይ ክንገብር ኣለና? ክንስዕብ ኣለና፣ ክንስዕብ ኣለና፣ ክንስዕብ ኣለና። ኢየሱስ ክርስቶስ ጎይታ እዩ። እግዚኣብሔር ሲ ነብርሃም ክዛረቦ ከሎ፣ እግዚኣብሔር ነብርሃም ክዛረቦ ከሎ እንታይ ኢልዎ ሲ? "ንዓብይ ህዝቢ ክገብረካ" ኢልዎ። ኣብርሃም እቲ ዝኾኖ ዶ፣ ከይኮነ ከሎ እንታይ ኢሉ ሲ? እታ ጥቕሲ ተረኺብኩማ ጽቡቕ፣ ተዘይረኺብኩማ ግን ከምዚኣ ክብላ እያ ኣነ ባዕለይ። እንታይ ኢሉ ሲ እግዚኣብሔር ኣብ ትንቢት ኢሳያስ ይመስለኒ፣ ኣብቲ መጀመርታ ኮይነ ብዛዕባ ኣብ መወዳእታ ዝዛረብ ኣነ እግዚኣብሔር ዶ ኣይኮንኩን ዝብል ቃል ኣንቢብኩም ኣለኹም ዶ ቅዱሳን ኣሕዋተይ? ኣብ መጀመርታ ኮይኑ እቲ ነገር ካይኮነ ከሎ ነቲ ዝኸውን ነገር ዝዛረብ እግዚኣብሔር እዩ። ኣሜን ዶ ቅዱሳን ኣሕዋተይ? ነብርሃም ቀዳመይቲ መዓልቲ ምስ ኣብርሃም ክራኸቡ ከለዎ እግዚኣብሔር ነብርሃም ሲ እቲ ዝኸውን ነገር ነጊርዎ። ድሕሪ ክንደይ ዘመን ዝፍጸም ነገር ኣብታ ሽዓ መዓልቲ ኮይኑ ተዛሪብዎም። ንነፍሲ ወከፍና ከምኡ ገይሩ ተዛሪቡና ኣሎ። ቅዱሳን ኣሕዋተይ፣ ነብርሃም እቲ እግዚኣብሔር ዝበሎ ክፍጸም እንድሕር ኮይኑ፣ ኣብርሃም እንታይ ክገብር ነይርዎ? ንእግዚኣብሔር ክስዕቦ ነይርዎ። ንእግዚኣብሔር ኣሚኑ እግዚኣብሔር ናብቲ ዝመርሖ ስፍራ ክኸይድ ነይርዎ። ስለዚ እግዚኣብሔር ኣብቲ መጀመርታ ኮይኑ መወዳእታኹም ተዛሪቡ ኣሎ። መወዳእታኹም ኣበይ ከም ዝኾነ ፈሊጥኩም ኣለኹም። ኣብ ማእኸል ዘሎ ከመይ ጌርኩም ኣብታ መወዳእታ ትበጽሑ ግን ኣይትፈልጡን ኢኹም። ስለዚ ኣብታ መጨረሽታ ክትበጽሑ እንድሕር ደሊኹም፣ ክንበጽሕ እንድሕር ደሊና፣ ሓንቲ ክንገብራ ዝግብኣና እንታይ እዩ? መልሳ ምስዓብ ይበሃል። ንእግዚኣብሔር ጽን እንዳበልካ ግበር ዝተባሃልካዮ እናገበርካ ትኸይድ። ኢየሱስ ክርስቶስ ጎይታ እዩ። ከምዚ ምስ ዘይንገብር ግን እቲ ተስፋ ተፈጻምነት የብሉን። ቅዱሳን፣ ድላይኩም ክትገብሩ ትኽእሉ ኢኹም። እቲ መወዳእታኹም እናሓሰብኩም ክትዓርጉ ኢኹም እምበር እግዚኣብሔር ዝበለኩም ክድንጉ እዩ። I'm telling you፣ እቲ ምስጢር ምስዓብ እዩ። እግዚኣብሔር ሽሙ ይባረክ። ኩላቶም እቲ ተስፋ ዝረኸብዎ ብምጽብባይ እዩ። ኩላቶም እቲ እግዚኣብሔር ዝበሎም ኣብ ህይወቶም ዝተፈጸመ ብምጽባይ እዩ። እግዚኣብሔር ይመስገን። ነቲ ዝተባህሎ ብምግባር እዩ። God bless you, worship ሓወይ፣ I missed you. Good to see you. ስለዚ ቅዱሳን ኣሕዋተይ፣ እግዚኣብሔር ዝተዛረበና ነገር ኣብ ህይወትና ተፈጻሚነት ክረክብ እንድሕር ደሊናዮ ክንስዕቦ ኣለና ንጎይታ። ኣሜን። ንሕና ክንስዕብ ንጎይታ ኢና ተጸዊዕና። ደጋጊመ ዝሓለፈ ሰለስተ ሰሙን ዝተዛረብኩሉ ቃል እዩ እዚ። እንታይ እዩ? ምስዓብ። በቃ እግዚኣብሔር መራሕቲ ዘይኮነ ሰዓብቲ እዩ ስዒኑ ዘሎ። ቅዱሳን ትሰማምዑ ዲኹም? እግዚኣብሔር መራሕቲ ዘይኮነ ስዒኑ፣ ሰዓብቲ እዩ ስዒኑ፣ ዝስዕቦ ስዒኑ። ኩሉ ከም ቃሕ ዝበሎ ዝገብረሉ ዘሎ ዘመን እዩ። ኩሉ ከም ደስ ዝበሎ እዩ ዝመርሕ። ኩሉ ከም ደስ ዝበሎ እዩ ዝገብር። I wanna be follower። ኣነ ሰዓቢ እየ ክኸውን ዝደሊ። ንመንፈስ ቅዱስ ክስዕብ እየ ተጸዊዐ፣ ንዑ እናሰዓብኩ ክቕጽል እየ ዝደሊ። እግዚኣብሔር ሽሙ ይባረክ። ኣብ ምስዓብ እዩ ዘሎ ዓወት፣ ቅዱሳን ኣሕዋተይ። ኣብ ምስዓብ እዩ ዘሎ ዓወት። እንድሕር ንኢየሱስ ክርስቶስ ትስዕቡ ኣለኹም፣ ጽቡቕ ኣለኹም። ንመንፈስ ቅዱስ እናዳመጽኩም ትኸዱ ኣለኹም፣ ጽቡቕ ኣለኹም። Keep going። ኣብቲ እግዚኣብሔር ዝረኣየልኩም ቦታ ክትበጽሑ ኢኹም እብለኩም ኣለኹ። እቲ ምስጢር ንሱ እዩ። ብዙሕ ክርስትያን ዘይተረድኦ ሰዓቢ ኣይኮነን፣ ዓቕሊ የብሉን። በቃ ክንደይ ነቢያት መጺኡ ተዛሪብዎ፣ ሓንቲ ከማን ኣይተፈጸመን። ክንደይ ነቢያት ኣብ ልዕሊኡ ኣዊጆም፣ ሓንቲ ኣይኮነን። Why? Because ሰዓቢ ኣይኮነን። ዝተባህሎ ኣይገብርን እዩ። ዝተባሃልናዮ ዘይንገብር ድሕር ኮይና እግዚኣብሔር ታምሲሉ ይገብረልካ። ዘይትእዘዝ፣ ዘይንእዘዝ ድሕር ኮይና ዳ ከመይ ገይሩ ክገብር እግዚኣብሔር? ስለዚ ቅዱሳን ኣሕዋተይ፣ እቲ ምስጢር ሎም መዓልቲ ጎይታ ከዕጥቐና ክዛረበና ደልዩ ዘሎ ሰዓብቲ ኩኑኒ ዝብለኩም ዘሎ ኢየሱስ ክርስቶስ ጎይታ እዩ። ሰዓቢ ድማ ኢለኩም ኣለኹ። ሰዓቢ ኣብ መራሒኡ ይጽጋዕ፣ ጽግዕተኛ ናይ መራሒኡ እዩ። እዚኣ ጽቡቅ ጌርኩም ጸሓፍዋ። ሰዓቢ ኣብ ናይ መራሒኡ ጽግዕተኛ እዩ፣ ፓራሳይት እዩ። ኣሜን ዶ? ሰዓቢ ናይ መራሒኡ ጽግዕተኛ እዩ። እዚኣ ፍለጡ። ኣነ ፓራሳይት ናይ መንፈስ ቅዱስ እየ፣ ጽግዕተኛ ናይ መንፈስ ቅዱስ እየ። ብዘይ መንፈስ ቅዱስ ኣብቲ ጎይታ ዝበለኒ ቦታ ክበጽሕ ኣይክእልን እየ። I'm telling you, you can't። ናብቲ ደስትኒኹም ክትበጽሑ ኣይትኽእሉን ኢኹም እብለኩም ኣለኹ። ጎይታ ይባርካ ባርናባስ። እዚኣ በቃ እታ ሚስጥር እዚኣ። ሰዓብቲ ሲ ኩላህና ጽግዕተኛ ናይ መራሒና እዩ፣ ናይ መንፈስ ቅዱስ። የሱስ ክርስቶስ ክዛረብ ከሎ ብዘይካይ ሓንቲ ነገር ክትገብሩ ይትኽእሉን ኢኹም ኢሉ። ሕጂ ኸኣ ብዘይ መንፈስ ቅዱስ ሓንቲ ክንገብር ኣይንኽእል ኢና። የሱስ መንፈስ ቅዱስ ምስ መጸ ኢሉና፣ መንፈስ ሓቂ ምስ መጸ ናብ ኩሉ ሓቂ ክመርሓኩም እዩ፣ ብዛዕባ ዝነገርኩኹም ከዘኻኽረኩም እዩ፣ ብዛዕባ ዝመጽእ ከፍልጠኩም እዩ። መንፈስ ቅዱስ ጽግዕተኛ ክንከውን ኣለና። We have to depend on the Holy Spirit. ኣብዚኣ ይኣኽለኒ ብዛዕባ ምስዓብ ቁጽሪ 21 ክሳብ 28 ዘሎ ሓሳብ ከጠቓልል። ጎይታ ይባርኩም። ኣብ ቅፍርናሆም ኣተወ፣ ብኡ ብኡ ኸኣ ብሰንበት ናብ ቤት ጸሎት ኣትዩ መሃረ። ከምቶም ጸሓፍቲ ዘይኮነ ስልጣን ከም ዘለዎ ይምህሮም ነበረ እሞ በቲ ምሕርኦም ተገረሙ። ኣብ ቤት ጸሎቶም ድማ ርኹስ መንፈስ ዘሎ ሰብኣይ ነበረ። ንሱ ኸኣ፣ "የሱስ ናዝራዊ፣ ምሳኻ እሞ እንታይ ኣሎና? ክተጥፍኣና ዶ መጺኻ? ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ። የሱስ ከኣ ስቕ በል ካብኡን ውፃእ ኢሉ ገንሖ። እቲ ርኹስ መንፈስ ከኣ ፈንጠርጠር ኣበሎ፣ ብዓብዪ ድምፂ እናጨደረ ከኣ ካብኡ ወፀ። ኩሎም ድማ እንታይ እዩ እዚ? እዚስ እንታይ ሓድሽ ምህሮ እዩ? ንርኹሳት መናፍስቲ ብስልጣን ይእዝዞም፣ ንሳቶም ከ ይእዘዙሉ ኣለዉ እናበሉ ንሓድሕዶም ክሳዕ ዝተሓታተቱ ሰንበዱ። ወሪኡ ድማ ብኡ ብኡ ናብ ኩላ ሃገር ገሊላ ወፀት። ኢየሱስ ክርስቶስ ጎይታ እዩ። የሱስ ብሰንበት ኣብ ቤት ጸሎት ኣትዩ መሃረ ብለና። እቲ ምህርኡ ኸዓ ከምቶም መዓልታዊ ኣብቲ ቤት ጸሎት ዝምሕሩ ጸሓፍቲ ነበረን። ቅዱሳን ኣሕዋተይ፣ የሱስ ፍሉይ ነገር ሒዙ እዩ ተገሊጹ። እግዚኣብሔር ሽሙ ይባረኽ። ኣሜን። ስልጣን ከም ዘለዎም ይምህሮም ነበረ እሞ በቲ ምህርኡ ተገረሙ ይብለና። እቲ ቀንዲ ናይ የሱስ ትምህርቲ ካብ ቃል ኣምላኽ ጥራይ ብምንባሩ እዮም ተገሪሞም። ቅዱሳን፣ ካልእ ከይመስለኩም፣ ንሳቶም ብዛዕባ ሕጎም እንኮላይ ሓዋዊሶም ስለ ዝምህሩ፣ የሱስ ግና ነቲ ንሳቶም ዘይምህርዎ ሕጊ ኣምላኽ ስለ ዝመሃረ እዩ ኩሎም ተገሪሞም። ናይ የሱስ ፍሉይ ዘብሎ ዝተሓዋወሰ ነገር ስለ ዘይብሉ እዩ። ቅዱሳን፣ ስለምንታይ ናይ ገሊኦም ስብከት በቃ ካብ ጎረሮ ዘይወርድ ንታሕቲ፣ ናይ ገሊኦም ከዓ በቃ ሓንቲ ቃል ክዛረቡ ከሎ ውሽጥኻ በቃ ብጥስጥስ ኣቢሉ ዝኣቱ? ቅዱሳን ኣሕዋተይ፣ ምክንያቱም ህይወቶም ዝተሓዋወሰ፣ ስብከቶም ዝተሓዋወሰ ስለ ዝኾነ እዩ። ሓቂ እየ ዝነግረኩም ዘለኹ ቅዱሳን ኣሕዋተይ። ናይ ኢየሱስ ግን ጽሩይ ስብከት ስለ ዝነበረ ሰሚዖሞ ዘይፈልጡ እዮም ሰቢኽዎም ኢየሱስ ክርስቶስ። ካብ ማንም ንላዕሊ ይገርመኩም እዩ። ኣብዚ ቃል ክንንብብ ከለና እቲ ርኹስ መንፈስ የሱስ መን ምዃኑ ፈሊጡ ሓተፍተፍ ክብል ከሎ ንርኢ። ይገርመኩም እዩ፣ ዲያብሎስ ብዛዕባ ማንነት የሱስ ክዛረብ ደልዩ ዘይኮነስ ንየሱስ ሽግር ክፈጥረሉ ኢሉ እዩ ነቲ ዝተዛረቦ። ቅዱሳን፣ ኣይምሰልኩም፣ ዲያብሎስ ብዛዕባ ናይ የሱስ ክርስቶስ ጎይትነት ክእውጅ ደልዩ ይኮነን፣ ወይ ድማ የሱስ ክርስቶስ መሲሕ ምዃኑ ክዛረብ ደልዩ ይኮነን። በቃ ፈትዩ ደስ ኢልዎ ኣይኮነን ብዛዕባ ናይ የሱስ ክርስቶስ ማንነት ዝዓወጀ። ንየሱስ ክርስቶስ ኣብ ሽግር ከእትዎ ስለ ዝደለየ። ቅዱሳን ኣሕዋተይ፣ የሱስ ግና በቲ ርኹስ መንፈስ ማንነቱ ክግለጽ ስለ ዘየድለዮ ስቕ በል ኢሉ ክገንሖ ከሎን ካብቲ ሰብ ክሰጎ ከሎ ንርኢ። እቶም ኣብታ ቤት ጸሎት ዝነበሩ እዚ ኩሉ ዓመት ክመላለሱ ከለዉ ሪኦሞ ዘይፈልጡ ነገር ብምርኣዮም ክግረሙ ከለዉ ንርኢ። በቲ ኾነ በቲ ግን እቲ ርኹስ መንፈስ እቲ ትኽክለኛ ማንነት ናይ የሱስ ነቲ እኩብ ሰብ ተዛሪቡ። ኣሜን። ኢየሱስ ክርስቶስ ጎይታ እዩ። የሱስ ናዝራዊ እዩ። ኣሜን ዶ? ናዝራዊ እዩ። የሱስ ናይ ኣምላክ ቅዱስ ማለት መሲሕ እዩ። እግዚኣብሔር ይመስገን። እቲ ናይ ኣምላክ ቅዱስ ናይ የሱስ መጸውዒ እዩ። ኣብ ብሉይ ኪዳን ከምኡ ኢሎም ይጽውዖ። ስለዚ እቲ ኣቦ ሓሶት ንኽፍኣት ኢሉ እዩ ሓቀኛ ማንነት ናይ የሱስ ተዛረበ። ከምቲ ኣብ መዝሙር ዳዊት 16 ካብ 9 ክሳብ 10 ዝብሎ፣ "ነፍሰይ ኣብ ሲኦል ኣይተሓድጋን፣ ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ፣ ስለዚ ልበይ ይሕጎስ፣ ክብረይ እልል ይብል፣ ስጋይ እውን ኣብ ጽኑዕ ክሓድር" ኢሉ። እግዚኣብሔር ይመስገን። ቅዱስካ እውን ኢሉ፣ ነቲ ቅዱስካ ጥፍኣት ክርኢ ኣይትፈቅድን ኢኻ ኢሉ። እግዚኣብሔር ይመስገን። ስቕ ኢሉ ይኮነን ዳቢሎስ ብዛዕባ የሱስ ክርስቶስ እቲ ትኽክለኛ ማንነት እዩ ተዛሪቡ። ጎይታ ይባርኩም፣ ጸጉኡ ድማ የብዛሃልኩም። ናይ ሎም መዓልቲ ባይብል ስታዲ ምጥቕላል በዚ ፈጺመ ኣለኹ። ጎይታ ይባርኩም። ኩላኻትኩም ኣእዳውኩም ኣልዕሉ፣ ጸሊና ክንውድእ ኢና። ስኒት ሓፍተይ ዳ ናበይ ከየብረኽና ትኸዲ? ጎይታ ይባርኪ።